ግን ኣለና 2 ሰዓት። ኦኬ፣ ሄቨን ሓፍተይ፣ ኣነ ዶ ክኣቱ? ሓራይ፣ ሓራይ። ባትኩም ነብስኩም እንዳሰራርዓኹም ኣነ ስለ ደይብለኩም ዘለኹ። ኦኬ፣ ሕራይ ሄቨን ሓፍተይ። ኣነ ስመይ ልኡል ሊበን ተስፋ ይበሃል። ዓዲ ሓስሓሶ ኣኽራን ማለቱ፣ በቲ ናይ ቀደም ኣፀዋውዓ ወረዳ ሰንዓፈ፣ ብዚ ናይ ሕጂ ኸዓ ንኡስ ዞባ ጾሮና ማለት እዩ። ኦኬ። ብመጀመርያ ንኣኺ ሄቨን ሓፍተይ ከመስግነኪ ይደሊ። ብዘይ ቃል ዓለም እቲ ትገብርዮ ዘለኺ ግዜኺ፣ ዕረፍትኺ ሰዊእኺ፣ ንኣና ክተዛርቢ፣ ንኣና ክተረዳድኢ፣ እቲ ቃንዛና ከዓ ናብ ህዝቢ ንክስማዕ ትገብርዮ ዘለኺ ፃዕሪ ከየመስገንኩ ክሓልፍ ኣይደሊን። ቀፂለ ናብቲ ትዕዝብተይ ወይ ከዓ ናብቲ ዘለኒ መልእኽቲ ክኣቱ ማለት እዩ። ኦኬ። ሕራይ፣ ብመጀመርያ እቲ ድምፅኹም ኣይተሰምዐን ፀኒሑ፣ ኣይትጉስጉሱን ፀኒሕኩም፣ ቃንዛኹም እውን ተሓቢኡና ፀኒሑ ዝበልክዮ ፅቡቕ ኣለኺ፣ ሓቂ እዩ። እንተኾነ ግን እቲ ህዝቢ ኣየቕለበሉን እምበር ቅድሚ 2 ዓመት ኣብ ሬድዮ ኣሰና ሰለስተ ሰባት ተዛሪብና ነርና። ኣነ፣ ሰመረ ሃይለ፣ ወዲ ቀሺ መብራቶም ቀሺ ማለቱ፣ ካብ ለጎሳራ ከዓ ምስ ሬድዮ SBS በዓል ደስበለ ሃብተማርያም ምስ ካልኣዩ ሓደ ኣብ ካናዳ ዝርከብ ካልኣዩ ኮይኖም ጌርና ኣዘኻኺርና ነርና ኢና። ብዙሕ ግን እቲ ሰብ ክስዕቦ ኣይከኣለን ማለቱ። ሕጂ ግን ግዜ ኣኺሉ ግዲ ኮይኑ፣ ትጉስጉስሉ ኣለኹም፣ እቲ መልእኽቲ እውን ተመሓላልፍዎ ኣለኹም። ብጣዕሚ ከየመስገንኩኺ ክሓልፍ ኣይደልን። ብምቕፃል እዚ ኣሕዋትና ዝበልዎ እቲ ብምሉኡ ሓቂ እዩ። እቲ ንብሎ ከማን ሕጂ እቲ ኩሎም ንወይና ክንደግም እምበር ኩሎም ገሊፆሞ እዮም። ሰለስተ ወረዳታት ሎጎ ሳርዳ፣ ኣንበሳ ዝተገበረ ግፍዒ ግን ናይ ብሓቂ መወዳእታ የብሉን ማለቱ። ዋላ ብ2 ሰዓት፣ 3 ሰዓት፣ 4 ሰዓት ዝግለፅ ትንክፍ ትንክፍ ኢላ ክነብሎ ማለቱ። ቀፂለ ብዝያዳ ኣብቲ ናይ ኣርባዕተ በለሳ ካብተን ኩለን ኣኽራን ይኹን ሎጎ ይኹን እውን ብዝያዳ ብጣዕሚ ሕጂ ክትሪኦ ከለኻ ጀኖሳይድ ተፈፂምዎም ኢኻ ክትብል ትኽእል። ብጣዕሚ ገሊፆሞ ስለ ዝኾኑ ንኡ ክሓልፎ እየ ማለቱ። ኣብዚ ናይ ሎጎ ሳርዳን ኣኽራንን ተኸይዱ ዘሎ ከዓነይ ብጣዕሚ እዚ ቦታ እዚ ካብ ብመጀመርያ ካብ 1890 እቲ መግዛእቲ ናይ ጣልያን ዝጠረሮ ማለቱ ዝገበሮ ምልክት ብኡ ተመሓዲርና ከማይ ኮይና ንነብር ዝፀናሕና ኢና። ኣብቲ ቃሳነይ ካብ ቀዳማይ ካብ ዳሕራይ እጃሙ ዘወፈየ ህዝቢ ብምዃኑ ኩሎም ክገልፅዎ ፀኒሖም። እዚ 14 15 ዓዲ ከይዱ ንብሎ ዘለና ነፍሲ ወከፈን ተን ዓዲ ከም በዝሐን፣ እተን ዝበዝሓ ክሳብ 70፣ 60፣ 50 ስዋኣት ህዝቢ ኤርትራ እውን ክፈልጦ ዘለዎ ማለቱ 50፣ 60፣ 70 ስዋኣት ዓዲ እዚአን ማለቱ። 50፣ 60 ዓዲ ናይ 14 ዓዲ ከዓ ክንደይ ማለት ምዃኑ ኳነይ ንለባም ኣይጠፈኑ። ንሕና ከም ሕብረተሰብ ኣብቲ ዘለናዮ ቦታ መሬትና ንፈልጥ፣ መሬቶም ይፈልጡ ተጋሩ። ኢትዮጵያውያን ኣይንፈልጥን፣ ንሳቶም ከዓ ናይ መሬትና ኢሎምና ኣይፈልጡን፣ ተኸባቢርና ንነብር ነርና ኢና። ብሰንኪ ባድመ ዝብል ሰበብ ግን ሕብረተሰብ እዚ ዝኾነ ተፈናቒሉ፣ ክሳብ 20 30 ሽሕ ይኾን ከዓ ከም ዶብ ኮይኑ ኣብ ስግኣት ይነብር ኣሎ። ምክንያቱ እቲ ኣብ ስግኣት ዝነብር ዘሎ ኣብቲ ሕብረተሰብ ኣብቲ ከባቢ ንሱ 5000 ህዝቢ ኢልና ኣይኮናን ክንገልፆ ንኽእል፣ ክሳብ 40 50 ሽሕ ህዝቢ ኢልና ኢና ክንገልፆ ንኽእል። ካ የለን ዝተባሃለ ዳሎ 15,000 ክንብሎ ንኽእል እምበር እቲ ዶብ ኮይኑ መሬቱ እውን እቲ ዝሓርሰሉ እቲ ጥሪቱ ዝወፍራሉ እውን ተቆሪፁ ከይድዎ ዘሎ ሕብረተሰብ ኣብ ስቃይ ዝነብር ግን ልዕሊ 40 50 ሽሑ እዚ እውን ኣብ ግምት ክንእትዎ ኣለና። ብምሉእ እቲ ሕብረተሰብና ክፈልጦ ከም ዘለዎ ማለት እየ ከዘኻኽሮም ደልየ። ካብኡ ምቕፃል ኣብ ባድመ ኢና ነርና። ኣብ ባድመ ነይረ ንባዕለይ፣ ኣብ ባድመ ካልኣይ ወራር ተሃሪመ ሰንኪለ ማለቱ፣ ማህረም ተለኒ። ከይደ መስዋእቲ ክኸፍል ከለኹ፣ ስንክልና ክኸፍል ከለኹ፣ ኣብ ኣኽራን ዘላ ንኸይትድፈር መሬተይ ክእቱ ኢለ ኣይኮንኩን። ነብሲ ወከፍ ሰብ ከማይ ማለት ኣብቲ ከባቢ ዘሎ ሕብረተሰብ፣ እቶም ተሰውኡ እውን ልክዕ ከማይ ማለት። ባድመ ሓንቲ ዓዲ ናብ ኤርትራ መፂኣ 15 ዓዲ ከይዱ ብቲ ኮሚሽን ዝበሎ ብኡ ኢና ንኸይድ ዘለዉ ደለይቲ ፍትሒ ኮይኖም ግን ንኣይ ኣነ ካብ ኢሳያስ ፈልየ ኣይርእዮምን እየ። ምናልባት ብዘይ ምርዳእ ገይሮም ኮይኖም ናብ ልቦም ክምለሱ ተስፋ ንገብር ማለቱ። ፀገምናን ሽግር ናይዚ ሕብረተሰብ እዚ እንተረዲእዎም ኣብ ጎንና ደው ንክብሉ መልእኽትና ኣሎ። ከም ኣሕዋትና ተሰዋእና ማለቱ። እዚኣ መልእኽተይ ከሕልፈሎም ይደሊ። እንድሕር ደኣ ነዚ ስርዓት ክንኣልዮ ኮይንና ከዓነይ ሓቢርና ኤርትራውያን ክንኣልዮ እንተኮይንና ከዓነይ ንዓድና ንመሬትና ኣብ ዋጋ ዕዳጋ ዘይእቱ ከም ዘለና እውን ክርእዩና ኣለዎም። እቶም ደለይቲ ፍትሒ ይብሉ፣ እቶም ኤርትራውያን ዝበሃሉ፣ ብፍላይ ኣብ ደቂ ኣንስትዮ ማለቱ። ንሕና ኸ ኣብ ጎንኹም ኮይንና፣ ምሳኹም ኮይንና ኸዓነይ ንስርዓት እዚ ክንኣልዮ ኸዓነይ ድልዋት። እንድሕር ደኣ ከምዚ ዘለዎ ዝኸደ ይኺድ፣ በቲ መግዛእታ፣ በቲ ናይ ኣልጀርስ ውዕል ኢና ንኸይድ ዝብል ተመፂኡ ግን እውን 50 ስለ ዘለና ምስኡ ኮይና ዘለና ግን ንኩሉ ህዝቢ ኤርትራ ዘርብሕ ኣይኮነን ዘካይዳ እዚ። እዚ ናይ ኢሳያስ ኣካይዳ ንኩሉ ሓቢርና ቃንዛና ኣድምፁና። ክንኣልዮ ማለት ኣትኽእል ሕጂ? እዋ፣ ክንቀፅል ንኽእል ኢና። ኦኬ፣ ሕራይ። ሕጂ ከምቲ ኩሉ ክብልዎ ዝወዓሉ፣ ኩሉ ኣብቲ ኩሉ ይሰማምዕ ኣለ። ብዛዕባ እዘን ኣርባዕተ ዓዲ ዝተገበረ ጀኖሳይድ ከዓነይ ኣብ ጾሮና ገዛ ገዛ እንዳፈተሽካ፣ ገዛ ገዛ እንዳኣረኻ፣ ኣብ መንኪና ስቒልካ ብለይቲ ሰብ ከይሪኦም፣ ናብ በዓል ተሰነይን፣ ናብ በዓል ሰብናይት፣ ናብ በዓል ከባቢ እምኒ ሓጀር፣ ናብ ኣርባዕተ ሓሙሽተ ዓዲ ፋሕ ኣቢሎም፣ ነንባዕሎም ንኸይረዳድኡ ዝገበርዎ ብኡ ገይሮም፣ ብዓሶ ድኡ ብሕማም ድኡ ሓሪቖም ዝሞቱ ዝጠፍኡ ሰባት ከዓ ውሑዳት ኣይኮኑን። ብኡ ገይሮም ከዓ ብምልኦም ንሱዳን ሰጊሮም እቶም ቆልዑ ካብ ደቂ 10 ዓመት ጀሚርካ ክሳብ 20 30 ዝነበሩ ጠፊኦም ብመሰረቱ ኣብቲ ዓዲ የለውን። ፋሕ ኢሎም ኣብ ዓለም ምልኦም ዝነብሩ ዘለዉ። ዝያዳ ካብ ህዝቢ ክራን ህዝቢ ለጎ ከዓ ዝተሃሰዩ እዞም ኣርባዕተ ዓዲ ከም ዝኾኑ ከዓ ስለ ሓቂ ማለቱ ካባና ከዓ ንሶም ይገዱ። ዋላ ብጥሜት ዱ ዋላ ብስ ዝነበረ ሽግራት ከዓ ልዕለይና ጀኖሳይድ ተፈፂሞም እዞም ሕብረተሰብ እዚኦም ኣብቲ ሽዑ ግዜ ንሕና እውን ፍርሒ ተሓዊስዎ ተኽለ ሓወይ፣ ዘይምርዳእ እውን ክስታይ ክነብር ክገብር ስለ ዝኽእል። ሓንሳብ ከስግረኩም እንዴ? ኦኬ። ኦኬ። ሶሪ፣ ባተሪ ስለ ዝወደአት እየ። ኦኬ፣ መፂኹም ምሽ? ኦኬ። ሰምዕ እንደላ ሕጂ? እወ፣ ንፁር ሰምዓካ ኣለኹ ኣነ። ሕጂ ቀፅል ኢኻ። ባተሪ ስለ ዝወደአት እያ ሞባይል ሲ። ተዚኣ ክስታይ። ኦኬ፣ ሕራይ። ኣነ እቲ ዝላቦ ኣብ ሓፍተይ ክላቦ ዝኽእል ንህዝቢ ኤርትራ እየ። ንብምሉእኹም ኣውራጃ ከለጉዛ ይኹን ንኩልኹም ኤርትራውያን ዝኹን ኣብ ዓለም ምሉእ ዘለኹም እዚ ናህና ጉዳይ ርኢኹም መርሚርኩም መገምት ንኽትእትዎ ኣብ ግምት እቲኹም ንኣና ኣብ ዋጋ ዕዳጋ ዘይእቱ ስራሕ ንኽትሰርሑ ለበዋና ነቕርበልኩም። ንሕና ኸዓ ንኣና ዘይሃሲ ነዚ ሕብረተሰብ እዚ ኣብ ዋጋ ዕዳጋ ዘይእቱ ስራሕ እንድሕር ደኣ ሰሪሕኩም ንሕሳኹም ሓቢርና ንኽንሰርሕ ድልዋት ኢና። እዚ ህዝቢ እዚ በዓል ይፈልጥ፣ እዚ ህዝቢ እዚ ኣየገድሰናን፣ ቦታና ጥራሕ ይጠረር እምበር፣ ብቲ ናይ ውዕል ኣልጀርስ ጥራሕ ይጠረር እምበር ኣየድልየናን እዩ እዚ ህዝቢ እዚ ትብሉ ዝኾንኩም ግን ንሕና እውን እታ ኤርትራ ትበሃል ዓድና ዘይብላ ኣይተድልየናን ክንብል ስለ ንኽእል እዚ ንኩልና ከሰማምዐና ስለ ዘይኽእል፣ ብፍላይ ደቂ ኣንስትዮ ነዚ ጉዳይ እዚ ተረዲአን ኣብ ዝኾነ ሜዳታት ክሰርሓሉን ክጉስጉሳሉን ለበዋና ነቕርብ። በብሓፍተይ ከዓ ትገብርዮ ዘለኺ ከይመስገንኩ ክሓልፍ ኣይደሊነ ማለቱ። ኩለን ሜዳታት ከዓ እዚ ጉዳይና ተረዲአን ኣብኡ እውን ከዘራርባና፣ ድምፅና ንክሰምዓ ከዓ ለበዋና ነቕርብ ማለት እዩ። ብጣዕሚ ደስ ዝብል። ሕጂ ናብቶም ካልኦት ኣሕዋትና ክንሰግር ኢና፣ ድሕር ወዲእኻ ኮንካ ማለት እዩ። ኦኬ፣ በቃ ወዲኤ። ኩሉ እቲ ብዛዕባ እቲ ሽግር ናይቲ ዓድታት ጠቒሶም ስለ ዘበልዎ ኣብኡ ተመሊሰ ከምዚ ነይሩ፣ ከምዚ ከይዱ፣ እዚ ከይዱ እንተበልኩ ትርጉም የብሉን። እቲ ፀገም ዘለና ግን ንሕና እቲ ስድራና ይኹን ወለድና ይኹን ኣብ ሕማቕ ሽግርን ኣብ ስቃይን ስለ ዘለዉ፣ እቶም ኣብ ዓዲ ዘለዉ እውን ሕክምና የብሎም፣ ዝከታተሎም የብሎም። እቶም ዓበይቲ ወለዲ ኣብ ሓንቲ ዓዲ ሸውዓተ ሸሞንተ ገባሮም ተሪፎም ዘለዉ። እዚ እውን ዓብዪ ፀገም እዩ ዘለና። እዚ እውን እቶም ደለይቲ ፍትሒ ዝበሃሉ፣ እቶም ተጠባቐቲ ሰብኣዊ መሰላት ዝበሃሉ፣ ብምሉእ እቲ ህዝቢ ኤርትራ ፍትሒ ዝደሊ፣ ብፍላይ ንሕና እቶም ደገፍቲ ናይ ኢሳያስ ኣይውክልናኖም። እቶም ደለይቲ ፍትሒ ግን እዚ ጉዳይና ሪኦም ዓቲቦም ንክሰርሕሉ ለበዋናን ምሕፅንታናን ነቕርብ ማለቱ። ኣብ ቀፃሊ ዝኾነ ነገር ተሃሊኻ ደዊልኪ ክተራኸብና ትኽእል ኢኽን። ምስ ዝኾነ ሰብ ኣብ ቀፃሊ የራኽበና። እዚ ትገብርዮ ዘለኺ ግን ብጣዕሚ ብምስግና ጥራሕ ዝሕለፍ ኣይኮነን። ብጣዕሚ ክብሪ ምምስጋን። ሕጂ ምምስጋን ብዙሕ ኣይተብሎ፣ ግዴታና እዩ። ኣብ ምምስጋን ዋላ ጉዳይኪ እኳ እንተኾነ እቲ ናይ ሕልናዊ ስራሕ ትሰርሕዮ ዘለኺ ብጣዕሚ ቀፅልዮ ኢና ንብለኪ ንኽእል። ደቂ ዓድና ኮይኖም ምስቲ ስርዓት ኮይኖም እንተኸደ ዋላ ይኺድ መሬተይ የገድሰናን ጥራሕ ይውደልና እምበር ዝብሉ ሰባት እውን፣ እዚኦም ሰባት እዚኦም እውን ኣለዉ። እዞም ሰባት እዚኦም ከምዚኦም ዝበሉ ሰባት ግን ንኣና ኣይውክሉናን፣ ብመትከል ከዓ መቃልስቲ ክኾኑ ስለ ዘይኽእሉ ንዚኦም ወዲ እዚኦም ከዓ ክንጥምቶም ከም ዘይብልና፣ ንኣና እውን ከም ዘይውክሉና ኢና ንኣምን። ምስ ኩሉ ህዝቢ ኤርትራ ግን ንሕና ሓቢርና ክንቃለስ፣ ሓቢርና መስዋእቲ ከም ቀደምና ክንከፍል እንተኮይና ግን ህዝቢ ኤርትራ ህዝብና እውን ከድምፀና ኣለዎ፣ ፀገምና እውን ክርድኦ ከም ዘለዎ እየ ለበዋይ ዘቕርብ። Thank you ዝሓፍተይ። ኦኬ፣ የቐንየልና። ኣብኡ ከለኹም እቶም ካልኦት ቀፅሉ። ኦኬ፣ ኣነ ወረድ። ሓረሽ። ኦኬ፣ መን ኣሎ ዘይተዛረበ ካባኻትኩም? ሚት ጌርኩም ኣለኹም መስለኒ እሞ ንኻልእ ዕድል ክህብ። ሃሎ። ኦኬ፣ ሓራይ ሽምካ እንዳነገርካ መርሓባ። ኣነ እኳ ተዛሪበ እንደ ግን ንእሸይ ከም ለበዋ ዕድል እንተሂብክኒ ንእሸይ ክዛረብ። ሓራይ፣ ድሓን እዩ። ለበዋኻትኩም ወዲእኹም እስኹም ድሓር ነቶም ካልኦት ከእትዎም ምእንቲ። ኦኬ፣ ሕጂ ኣነ እንታይ ክብል ዘሊ፣ ንሕና እዚ ኩሉ ዝገለፅናዮ ኩሉ ሰብ እውን ዝገልፆ ዘሎ ፀገማት ተሸኪምና ንኸይድ ዘለና ሕብረተሰብ ስጋብ ዝኾንና፣ ኣብ ምንታይ ኣነ እቲ ለበዋይ ከምቱ ልኡል ሊበን ዝበሎ ንህዝቢ ኤርትራ ለበዋና ክንሕልፍ፣ ንሕና እዚ ፀገም እዚ ምስ ውልቀ ሰባት ይኹን ምስ ውልቂ ጉጅለታት ይኹን ኣብ ተዛረብናሉ ዋላ ሓደ ሰማዒ ኣይረኸብናን። እንዳተፃረፍና እንዳተነፀልና ስጋብ ሕጂ ፀኒሕና ኢና። ስለዚ ብፍላይ ነዚ ኣብ ደንበ ፍትሒ ወይ ምንቅስቃስ ኣለና ዝብሉ ሕብረተሰብ መሰረታዊ ነገር ነዚ ዓድታት እዚ ኣብ ግምት ከእተኻ ባድመ ይተሓንፀፅ እንድሕር ዳ ዝብሉ ሃልዮም ደለይቲ ፍትሒ ከብሎም ዝኽእል መገድስ እንታይ እዩ? ወይ ካብቲ ስርዓት ዝፈልዮም መገድታት እንታይ እዩ? ደላይ ፍትሒ እንድሕር ትብል ኣለኻ እኮ ንወፅዓ ዘለዎ ኣብ ግምት እቲኻ ንውፁዕ ሕብረተሰብ እንድሕር ዳ ናተይ ኢልካ ትዛረበሉ ኣሊኻ ወይ ድማ ናቱ ናይቲ ተዓፅዩ ዘሎ ናይቲ ተወፂዑ ዘሎ ኣፍ ኮይንካ ወፅዓ ናቱ እንድሕር ትገልፅ ኣለኻ ኢኻ ደላይ ፍትሒ እየ ክትብል ትኽእል። ስለዚ ነዞም ኩሎም ደለይቲ ፍትሒ ኢና ኢሎም ኣብ ማስ ሜድያ ዝዛረቡ ዋላ ሓደ ኣብ ግምት እትዩ ከምዚ ናትኪ ነዚ ዓድታት እዚ ክዛረብ ዝኽእል የለን። ንሕና እቲ ፀገማትና ነጊርና ኣለና ኣብ ዓለም ከም ኤርትራውያን። ከምቲ ልኡል ሊበን ዝበሎ ነዚ ወፅዓ እዚ ከም ሕብረተሰብ፣ ከም ኣሕዋት፣ ከም ደቂ ዓዲ፣ ከም ደቂ ሃገር ኣብ ግምት እትዩ እዚ ሕብረተሰብ እዚ ክሕግዘና ኢና ፀገማትና ንነግር ዘለና። ከምቲ ስርዓት መጀመርታ ነቲ ህዝቢ ኤርትራ ንምጥፋእ ክሕልን ከሎ መጀመርታ ዝገበሮ ነቲ ኣውራጃታት ኣፍሪሱ እዩ ነቲ ሕብረተሰብ ካብ ባህሉን ልምዱን ካብቲ ዝነበሮ ባህልታት ኣጥፊእዎ። እዚ ደንበ ፍትሒ ዝበሃል ከዓ ነዚ ዶብ ይተሓንፀፅ ኢሉ ኣነ ደላይ ፍትሒ እናበለ ዶብ ይተሓንፀፅ እንድሕር ዝብል ሃልዩ መሰረታዊ እቲ ኣፈራርሳ ናይ ኣውራጃ ናይ ህግደፍን እዚ ኣተኻኽላ ናይ ደላይ ፍትሕን ሓደ ኮይኑ እዩ ዝረኣየኒ ንዓይ ማለት እዩ። ምክንያቱ ነቲ ጠፊኡ ዘሎ ሕብረተሰብ ወይ ድማ ነቲ 23 ዓመት ገዛ ወይ ዚንጎ ሪኡ ዘይፈልጥ ቆልዓ ተወሊዱስ ኣብ መርዓ ዝበፅሐ ግዜ፣ ንሕናስ ደቂ 19 ኢና ተመርዒና፣ ተፀቒጥና ኢና። ሎሚ 23 ክብለኪ ከለኹስ ክልተ ቆልዓ ወሊዱ ኣሎ ማለት እዩ በቲ ንሕና ዝተመርዐናሉ። ነዚ ሕብረተሰብ እዚ ኣብ ግምት ዘይእቱ ደላይ ፍትሒ ዝብል እንድሕር ደኣ ሃልዩ፣ ደላይ ፍትሒ ናይ መበሊ ምኽንያት የብሉን። ትማሊ ሰሚዕናዮ ኢና ኣብዚ ናይ ዋን ኔሽን ዝዝረብ ነበረ ዘረባ እዚ፣ ዋላ ካብቲ ኢንተርቪው ናይ ኢሳያስ እውን መፍለይ የብሎምን። ልክዕ እቲ ናቱ ኮፒ ሒዞም እዮም መፅዮም። ወይ ድማ ደገፍቲ ህግደፍ ኢና ጥራይ እዮም ዘይበሉ እምበር፣ እቶም ደገፍቲ ህግደፍ ካብ ውሽጦም ዘፈልፍልዎ ሓሳባት የብሎምን። እንታይ እዮም እታ ኤሪ ቲቪ ዝበለታ ወይ እቲ ናይቲ ስርዓት ወኪል ዝበሎ ምድጋም እዩ። ካብኡ ሓሊፍካ ካብ ውሽጥኻ ወይ ናትካ ሓሳብ ኣፈልፊልካ ክትዛረብ ዓቕሚ የለን። ክዛረብ እውን መሰል የብሎምን ማለት እዩ። ዝሰማዕካዮ ወይ ዝተዛረበ ሰብ ምድጋም ከም ፓፓጋሎ፣ እዚኣ እታ ናይቶም ደገፍቲ ስርዓት ህግደፍ እያ። እዞም ደለይቲ ፍትሒ ኢና ዝብሉ እውን ንባድመ ክትሕንፀፅ፣ ባድመ ተሰዊእና ኣላ ኢና፣ 19 ዓድታት ኣየድልያናን እየን እንድሕር ዝብሉ እዮም፣ ዋላ ሓንቲ ምስቲ ስርዓት ዘፈላሊ ከም ዘይብሎም እዚኣ ሓንቲ ሓበሬታ ክህቦም ይደሊ። ንሕና ግን ስጋብ መጨረሻ በቲ ስርዓት ኣውራጃ ኣፍሪሱ፣ ብዞባ ብገለ በታቲኑ ነቲ ሕብረተሰብ ካብ ባህሉን ልምዱን ኣጥፊእዎ፣ ንዕኡ ከዓ ብሓይሊ ወይ ድማ ብቃልሲ እቲ ኣውራጃ ኣኮለጉዛይ፣ ኣውራጃ ሰራየ፣ ኣውራጃ ሓማሴን ዝበሃል ነበረ ናብ ንቡር ምምላስ ንቃለስ ዘለና ሕብረተሰብ ኢና። ደጊም እቲ ፀላኢና ከይተረፈ እውን እቲ ምስቲ ስርዓት ዝውግን ሰብ እውን ብኣውራጃ ይፅውዕን ብኣውራጃ ይዛረብን ኣሎ። እዚ ሓደ ካብቲ ቃልሲ ንሕና ንገብሮ ዘለና ሓደ ስጉምቲ ተዓዊትና ኣሎ ክንብል ንኽእል ኢና። እቲ ዞባታት ዝበሃል ኣፀዋውዓ ናብ ምህሳስ ገፁ ይኸይድ ኣሎ ማለት እዩ። እዘን ሰለስተ ኣውራጃታት ንሕና ብፍላይ ኣብ እስራኤል ንነብር ሓደ ጥሙር ዝኾነ ኣካይዳ ሒዝና ኣብ ኩሉ ይህን ምሂን ተባሂልና ንኸይድ ኣለና። ነዚ ሃገር እዚኣ ከዓ ኤርትራ ከም ንኡስ ወረዳ ለጎሳርዳ፣ ከም ንኡስ ወረዳ ኣኽራን፣ ከም ንኡስ ወረዳ ቤት መጣዕ፣ ከም ኣርባዕተ ዓዲ በለሳ ነዚ ፀገም ናትና ከም ኤርትራውያን ሓሳብና ክቅበል ዘይኽእል እንተኮይኑ ንሕና ከም ኤርትራውያን እውን ኤርትራውያን ኣይኮናን ማለት እዩ። ኣብ ቅድሚ ሰበይትኻን ኣብ ቅድሚ መሬትካን ዘይትሞተሉ ወይ ዘይትወድቀሉ ምኽንያት የለን። ስለዚ ንኩሉ ህዝቢ ዓለም ነዚ ሒዝናዮ ዘለና ወፅዓ ሎሚ ናብ ህዝብናን ናብ ኣሕዋትናን ነመሓላልፎ ኣለና። ነዚ ከዓ ኩሉ ህዝቢ ዓለም ክሕግዘና ብትሕትና ንምሕፀን። ምምሕፃን ጥራይ ዘይኮነ ግዴታና እዩ። ብፍላይ እቶም ንፍትሒ ንቃለስ ዘለና ካባይ ጀሚርካ ግዴታና እዩ። ዝተወደበን ዘይተወደበን ነዚ ወፅዓ እዚ ሰሚዑ ኣነ ከምዚ እየ ክብል እንድሕር ኮይኑ ንዓይ ከም ፌበን ኣነ እውን ቀዳመይቲ እየ ካብቶም ዝቃለሶም እየ። ከመይ ተይልካኒ፣ ኢሳያስ ባዕሉ እውን ነጊሩ እዩ። ንሕና ናይ ዶብ ባእሲ ከም ዘይኮነ እውን ገሊፁ እዩ እቲ ሰብኣይ። ኩሉ ነገር ስራሓቱ ንህዝቢ ኤርትራ ተስፋ ኣቑሪፅካ ነታ ዓዲ ነብሳ ኣይትኽእልን እያ እሞኒ ናብታ ኮንፈደሬሽን ወይ ከዓኒ ኣብታ ኣንድነት ትበሃል ናብኣ ንምእታው እዩ። እዚ ግን መስዋእቲ ተኸፊልዎ እዩ፣ ደም ተኸፊልዎ እዩ። ንስኻትኩም ከዓ ብፍላይ ዋጋ ከፊልኩምሉ ኢኹም። ብፍላይ እተን 18 ዓድታት፣ 16 ዓድታት ዘለኹም ዋጋ ከፊልኩምሉ ኢኹም። ኣነ ክዛረብ ዝፀንሐ ሓድሽቲ መንእሰይ እዩ። ኣብቲ እዋን እቲ ወዲ 11 ዓመት ኮንካ፣ ወዲ 12 ዓመት ኮንካ፣ እቲ በሰላ እንዳረኣየ እንድሕር ዓብዩ፣ እሞ ድማ ሕጂ ኣብ እስራኤል ይነብር ኣሎ። እዚ ህይወት እዚስ ከመይ ገይሩ ክርስዖ? እዚ ቁስሊ እዩ፣ ክርስዕ ኣይክእልን እዩ። ነዚ እንድሕር ክርዳእ ዘይክእል ኮይነ፣ ኣነ ከም ፌበን ንፍትሒ ክቃለስ እውን ኣይክእልን እየ ማለት እዩ። ፍትሒ ማለት ከዓ ሰብኣውነት እዩ። ሕጊ ተነፊግና እንዳበልና ንሕና ከዓ ነቶም ሕጊ ስኢኖም ህዝብታትን ዓድታትን ብሰንኪ እቲ ግዕዙይ ምሕደራ ከበኣሰናን ከተፋንነናን ኢሉ ዝሰርሖ ዋጋ ዘኽፈሎ፣ እሞ ድማ ከቢድ ዋጋ ዝኸፈሉ፣ ነዚኣቶም እንድሕር ክንርድኦምን ክንቅበሎምን ዘይንኽእል ኮይና፣ እታ ኤርትራ ትትረፍ ንዓይ። እዚኣ ቃለይ እያ። ዋላ ሰባት ከም ድላዮም ገይሮም ውሰድዋ። ምክንያቱ እስኻትኩም ዋጋ ከፊልኩምላ ኢኹም ካባይ ንላዕሊ። ኣነ ምንም ዋላ ሓንቲ ረሃፀይ እውን ኣይከፈልኩላን። ወፅዓ ስለ ዝመረረኒ፣ ወፅዓ ከቢድ ስለ ዝኾነ፣ ልዕሊ ወፅዓይ ድማ ወፅዓ ህዝበይ እንድሕር ድብል ኮይነ፣ እቲ ወፅዓ ናትኩም እዩ ንዓይ ቀዳምነት ክሰርዖ ዘለኒ። ነዚ ውሒጥና፣ ነዚ ተራዳዲእና፣ ንሕና ብንሕና ተሰማሚዕናን ተወሓሒጥናን ጓና ከየእተና እንድሕር ከይድና ክንዕወት ኢና። እዚኣ ክንሰግራ ኣይንኽእል ኢና። እዛ መድረኽ እዚኣ ብሓባር ኮይና ኢና ንኸዳ። ኣነ ከምዚ ክብል ከለኹ ስቕ ኢለ ኣይኮንኩን። መልእኽተይ ከመሓላልፍ እየ፣ መልእኽትኹም ክተመሓላልፉ ኢኹም። መፀዋዕታ ጥራይ ደይኮነ ግዴትኦም እዩ። ከም በዓል ኣሰናን ኤርሳትን ካባኻትኩም ሰባት ወሲዶም ከዘራርቡ፣ ናብ ውሽጢ ዓዲ ይእቶት መልእኽቲ። ንሕና ዝተበደልና ሕብረተሰብ ኢና። ህዝብና ኣብ ቴንዳታት እዩ ዘሎ። እዘን 18፣ 16 ዓድታት ከዓ እቲ ገባር ፋሕ ብትን ኢሉ ኣሎ። ውላድ ናይቲ ገባር ከዓኒ ዋጋ ከፊሉ እዩ። ደቂ ደቁ ናይቲ ገባር ከዓኒ ኣብ ስደት ተደርብዮም ኣለዉ። ፅባሕ ንግሆ ክንምለስ ከለና ንሕና ዓዲ ኣለና ኢልና ደይኮና ክንምለስ፣ ኣብ እንዳ መን ኢና ክንኣቱ? ኣብ ቴንዳ ኣይኮናን ክንኣቱ። ስለዚ ህዝብና ንፀገምና ተረዲኡ፣ ንሕና ከሓቲ ሃገርና ኣይኮናን፣ ኤርትራውያን ኢና። ኤርትራ ከዓ ናይ ኩልና ብምዃንና ስለ ንኣምን፣ ብሓባር ኮይና ነዚ ስርዓት ክንኣልዮ ኢሉ መልእኽቲ ከመሓላልፍ ክኽእል ኣለዎ። ነዚ ከዓኒ እተን ዘለዋ ብሳተላይት ዝሓልፋ ክልቲአን እየን፣ ኣሰናን ኤርሳትን ከም መደብ ሒዞም ክሰርሑሉ ምዃኖም ይኣምን እየ። እንተዘይሰሪሖምሉ ከዓ ብሓንሳብ ኮይና ኩልና ከም ዝሰርሑ ክነድምፅ ኢና። ስለዚ እዚ ድምፂ እዚ ክዕበስ የብሉን። ኣነ በታ ዓቕመይ በታ ዘላትኒ እዚኣ እየ ዝውንና፣ ኣብዛ ገዛይ ኮይነ ዝዛረበላ፣ እታ ፅሒፈ ዘስምዓላ፣ ነዚኣ እየ ክብላ ዝኽእል። ነዚኣ ከዓ ብሓባር ኮይና ክንከዳ ኢና። እንተ ብሰሙን ድዩ እንተ ብክልተ ሰሙን ድዩ እቲ ድምፂ ክስማዕ ክኽእል ኣለዎ፣ ክዝረብ ኣለዎ። ንባዕሉ ምዝራብ ከማ እንታይ ገብረካ መሲልኩም? እቲ ኣብ ውሽጥኻ ዘሎ ቁስልኻ እንድሕር ንህዝቢ ሂብካዮ ይፈኹሰካ እዩ። ነንሕድሕድኩም እንድሕር ትዛረብሉ ነርኩም ግን እስኻትኩም ኩልኹም ብዱላት ኢኹም። እንታይ ንግበር? ከመይ ጌርና ንውፃእ? ምስ ኣውራጃና ዲና ክንጥርነፍ? ምስ ደቂ ዓድና ዲና ክንጥርነፍ ኢልኩም እንድሕር ትኸዱ ነርኩም ኮንኩም፣ ስጋብ ሕጂ ዝፀንሐ ማለት እየ። እዞም ውድባት ተስፋ ይብለኒ፣ ተስፋ ስኢንኩምለን። ከምኡ ኢልኩም ስለ ዝኸድኩም፣ ሕጂ ግን ተስፋ ኣለኩም፣ ኣውፅእዎ፣ ተዛረብሉ። እዚ በሰላ ናይ ህዝቢ እኮ እዩ፣ ስቅያት እዩ። ኣብ ከብድኹም ኣይትሓዝዎ። ስለዚ ወፅዓኹም ምስ ተዛረብኩም ህዝቢ ክሰምዓኩም እዩ። ከምዚ ኣነ ሰሚዐ ዘለኹ ካልኦት እውን ክሰምዖም፣ እስኻትኩም እውን ክፈኽሰኩም እዩ። ህዝቢ ከም ዘሎ ምሳኹም ከዓ ክትኣምኑ ኢኹም። እመኑኒ፣ እዚ ፀገም ክፍታሕ እዩ። የቐንየልና ፌቡ ሓፍተይ። ብመሰረቱ ንሕና እዚ ኣብቲ ናይ ሬድዮ ኣሰና መልእኽቲ ኣመሓላሊፍና ኢና። እዚ ዝብለኪ ዘለኹ ብበዓል መብርያ ሓውና ብመደብ ተመሓላሊፉ እዩ። ሬድዮ ኣሰና ገንዘብ ኣዋፅኡ ኢሉ እውን ካብዚ ገንዘብ ዘዋፅኡ ደቂ እቲ ዝብለኪ ከባቢ ደቂ እቲ ዓድታት ኣለዉ። ግን እዚ ናትና ፀገም ሬድዮ ኣሰና እውን ንውሽጢ ኤርትራ መደብ ከመሓላልፍ እየ፣ ገንዘብ ሕፅረት ኣለኒ ሓግዙኒ ኢሉ ተሓጊዙ እምበር ነዚ ናትና መደብ ዋላ ሓደ መዓልቲ እውን ኣልዒልዎ ኣይፈልጥን እዩ ማለት እዩ። ሕጂ ግን ከምዚ ትብልዮ ዘለኺ እቲ ፀገምና ደገ ስለ ዝወፅ ዘሎ ናብ ኤሪሳት ይኹን ናብ ኩሉ በቢወገንኩም ክትሕልፉልና ንሕና ከዓ ደው ኢልና ፀገምና ክንነግር ድልዋት ኢና። የቐንየልና ብጣዕሚ። ብፍላይ ንዓኺ ዓብዪ መስጋና ይግበአኪ እዩ። ዋላ ጉቡእኺ ይኹን ኣብ ፍትሒ ደው ኢልኪ ንውፁዕ ህዝብኺ ኢልኪ ደው ኢልኪ እንተሃለኺ ነዚ ናትና መደብ ብፍሉይ ሒዝኪ ንዓና ነቲ ግዳይ ተጫማሊቑ ስጋብ ሕጂ ኣብ ፀገም ዘሎ ህዝቢ ከም ቀዳማይ ሰሪዕኺ መደብ ሒዝኪ ምዝራብኪ ናይ ብሓቂ ኢና ነመስግነኪ። ከማኺ ዝበሉ ኣሕዋት እውን ኣብቲ ዘለውዎ መደባት ከምዚ ናትኪ መደብ ሰሪዖም እንዳፀውዑ ካብቲ ከባቢ ከምዚ ኣብ ኩሉ ክግለፅ ከም ዘለዎ ሓበሬታ ክሰድልና ከዓ በዚ ይምሕፀን ፌቡ ሓፍተይ። የቐንየለይ። ካሕሳይ እየ ምሳኺ ዘለኹ። ኦኬ፣ ካሕሳ ሓወይ የቐንየልና። ደይተበለ እንድሕር ኣሎ ንዓኻትኩም ክበኩም መኒ ካብ ሓንቲ ደቂቕ ዶ? ሓንቲ ደቂቕ ዶ? ብሓፍተይ ሓንቲ ደቂቕ ዶ ተወሳኺት ሓበሬታ ክበኪ? ሓራይ ቀፅል ኢኻ። እሺ። ሓራይ ኣነ ሉላይ። ሓራይ እሞ ከምቲ ኩሎም ኢሎም እንዶም እቲ ዝብፃሕ በፂሖሞም። ኣነ ሓንቲ ነገር እንታይ ከዘኻኽረኪ ደልየ መስለኪ? ንኣብነት በዓል 83፣ 84፣ 82 ዝነበረሉ ግዜ ሲ ዞባዊ ሰራዊት ዝበሃሉ ሰለስተ ኣርባዕተ በጠሉንታት ኣብ ከበሳ ዝነበራ፣ ኣርባዕተ በጠሉንታት ኣብ ከበሳ ዝነበራ ዞባዊ ሰራዊት ዝበሃላ መራሕቲ ናይዘን ኣርባዕተ በጠሉንታት እዚኦም መንግሽ ብሩ፣ ኣለማ ምስግና፣ ፀሃየ ገብርሄት፣ ጨዓሎ ኣርባዕቲኦም ነይሮም። ናይ ኣርባዕቲአን በጠሉንታት መራሕቲ እቶም ሰለስተ መንግሽ ብሩ፣ ኣለማ ምስግና፣ ፀሃየ ገብርሄት ደቂ ክራኖም ነተን ሰለስተ በጠሎኒ መሪሖም ዝነበሩ ኣብ ከበሳ፣ ኣብ ሓማሴን፣ ኣብ ኣከለጉዛይ፣ ኣብ ሰራየ ዝንቀሳቐሱ ዝነበሩ። እቶም ትፈልጥዎም ኣብኡ ዝነበርኩም ሽዑ ሲ እተን ሰለስተ በጠሎኒ መሪሖም ኣብ ከበሳታት ዝንቀሳቐሱ ዝነበሩስ መሬቶም እተን ዝኸዳ ዘለዋ እሞ ተሲኦም እንተዘሪኡስ እንታይ ኮን ምበሉ ነይሮም ኢልኩም ክትሓስቡ ኣለኩም። እቶም ትፈልጥዎም ማለት እቶም ንኦም ትፈልጥዎም መራሕቲ በጠሎኒ ኮይኖም ኣብ በዓል 82 ዝነጥፉ ዝነበሩ ሰባት መሬትኩም ከይዱ ክበሃል እንከሎ ሕጂ ብጣዕሚ ንህዝቢ ኤርትራ ገበኑ። መምርሒ ህዝባዊ ግንባር ከዓ ስድሪ መሬት እውን መሬትና ኣይንህብን ኢና፣ ዘይናህና ኣይንደሊን፣ መሬትና ከዓ ኣሕሊፍና ኣይንህብን፣ ዋላ ስድሪ መሬት ዝብል ጭርሖ ናይ ህዝባዊ ግንባር ነይሩ። እቲ ጭርሖ ህዝባዊ ግንባር ግን ከምዘየለ ህግደፍ ከም ዝጠለምዎ ከረጋግፀሎም ዝደሊ ማለቱ። ካብ ጾሮና ከዓነይ ጾሮና ኣትያ፣ እቲ ካርታ ንጾሮና ኣትዩ ቤት ትምህርቲ በረ ጻዕዳ ንኢትዮጵያ ወሲድዋ ዘሎ እቲ ናይ ኮሚሽን ዶብ ቤት ትምህርቲ በረ ጻዕዳ ንኢትዮጵያ ከይዳ ዘላ። በረ ጻዕዳ ከዓ እቲ ጎይታ ናቕፋ ትብልዎ፣ በረ ጻዕዳ ከዓ ኣብ 77 ጎይታ ናቕፋ ትብሉ ኣብ ውሽጢ 6 ወርሒ ዘይተወደአ ኩናት ኣብ ውሽጢ 2 ሰዓት ዝተቋፃፀረ ጅግና በርሀ ጻዕዳ እቲ ዓዲ ከዓነይ ንኢትዮጵያ ተባሂሉ ከም ዘሎ ከዓ ዝኾነ ሰብ ክፈልጥ ኣለዎ። እዚ ሓቂ ስለ ዝኾነ ማለቱ ኣብ ባይታ ስለ ዘሎ እዚኣ ንኩሎም ህዝቢ ኤርትራ ከመሓላልፈሎም ዝደሊ። እቲ ካልኣይ ሳሕል ዝበሃል ብሕክምና ይኹን ብቆጠባ ይኹን ማዕኸን ዝነበረ ከዓነይ ኣብ ናይ ዓጋም ነይሩ። ካልኣይቲ ሳሕል ተባሂላ ኣብ ኤርትራ ትፅዋዕ ከዓ ኩዶ ወይባ ነይሩ። እቲ ኩዶ ወይባ ከዓ ንትግራይ ንኢትዮጵያ ከይዱ ዘሎ። እቲ ህዝቢ ብዝያዳ ተጎዳእቲ እኳ ንሕና እንተኮይንና ህዝቢ ኤርትራ እውን ዓብዪ ክሳራ እዩ ዘለዎ። እቶም ደቂ ደንከል፣ እቶም ደቂ ባርካ፣ እቶም ደቂ ሳሕል፣ ደቂ ኣስመራ፣ ደቂ ሓማሴን ሰራየ ኣከለጉዛይ ከዓ ኣብ እግሪ መኸል፣ ኣብ ጎቦታት ጸሮና፣ ኣብ ኣኽራን፣ ኣብ በለሳ፣ ኣብ ሎጎም ተሰዊኦም። እንድሕር ደኣ መሬትና ክኸይድ እንተኮይኑ እዞም ሰባት እዚኦም እውን እተን ደቂ ኣንስትዮ ይኹን እቶም ደቂ ተባዕትዮ እውን ክስውኡ ኣይነበሮምን ማለቱ። ብዝያዳ ንሕና እኳ ተጠቃዕቲ እንተኮይንና ህዝቢ ኤርትራ ታሪኹ ክፍትሽ ኣለዎ። ህዝቢ ኤርትራ ታሪኹ ፈትሹ ንድሕሪት ተመሊሱ ክጥምት ኢና ለበዋና ነቕርብ። እዚኣ እታ ናተይ መልእኽቲ ተሪፋኒ ኢለ ዝሓሰብክዋ። ምክንያቱ እቶም ደቂ እቲ ዓዲ ኮይኖም ኣብ ላዕለዋይ ኣብ ዝለዓለ መሪሕነት ኮይኖም ዝወናጨፉ ነይሮም ሲ ሕጂስ እንታይ እንተዝርኢ እንታይ ኮን ምበሉ ዝብል ስለ ዝተሰምዐኒ እየ። Thank you ብሓብተይ። ኦኬ ሎል ሓወይ የቐንየልና። ካልኦት ኣለኹም ዲኹም ሓሳብ ክትህቡ ዋላ ንካልእ ዕድል ክህብ ከይወዳእኹ? ኦኬ ፌቡ፣ ኣነ ሙልጌታ እየ። ኣብ መጨረሻ ንእሽተይ ገረ ሰሰናዩ ክብል ማለት እዩ። ሓራይ ሙሉ። እሺ። ብመሰረቱ እቲ ድቃስ ኩሉ ሰብ ደቂሱ ከም ዘሎ ወይ ከዓ ሳይለንት ከም ዝበዝሕ ንፁር እንድዩ፣ ኣብ ኩላትና ዘሎ እዩ። ሕማም ኩላትና እውን ይሕመና እዩ። ግን መሰረቱ እቲ ኣዳላልያ ናይ ናትናሲ ነታ ካሮሳስ ቅድሚ በቕሊ ይኸውን ኣሎ። ሕጂ እቲ ሰብስ ዶም ናይ ተሓንፀፅ ይብል። ኣክንዲ ንሕና ቅድም እቲ ሰብ ፍትሒ ዝደሊ እቲ ታርጌት ዝገብሮስ ናብቲ ቀዳማይ ክንዲ ዝኸውንስ ናብቲ ድሕሪት ይኸውን። ሽዑ ከምኡ ምስ ኮነ እቲ ሰብ ክሓብር ዘይክእል ይኸውን ማለት እዩ። ንሕና ከዓ ሕመና ማለት እዩ። ዶብ ይተሓንፀፅ ክብል ከሎ ከዓ 10 ገለመለ 17 ዓድታት ዝኸደ ከዓ እንታይ ኣለካ ዘብል ማለት እዩ። ሕጂ ፀገም ዝኸውን ዘሎ ፀገምና ሲ ነለልዮ የለናን ማለት እዩ። ሕጂ እቲ ፖለቲካና እውን ዕሊ የብሉን ዝኸውን ዘሎ። ዛስዋ እዩ ወላ ሓንቲ ፋይዳ ዘየምፅእ ዘሎ ኮይኑ ይስምዓና ዓይ ማለት። ብዝኾነ ኩሉ ፅቡቕ እዩ። ናይ ሎማዓንቲ ደስ ኢሉና። ከምቲ ዝበልክዮ ከዓ እዚ መደብ እዚ እቲ ሽግራትና ክንዛረሞ ብድሕሪኡ ሰብ እንድሕር ዳ ዶብ ይተሓንፀፅ ኢሉ ክቃለስ ዝደሊ እንተልዩ ንሄ ሜዳ ንሄ ጎልጎል ማለት እዩ። ኖ ዶብ ከምቲ ኢሳያስ እውን ቀዳማይ ነገር ኣይኮነን ዝበሎ፣ ንሕና ከዓ ዶብ ሕጂ ቀዳማይ ነገር ኣይኮነን ኢሳያስ ንእለ እንተኮይኑ ከሰማምዐና ይኽእል እዩ። ደሓር እቲ ናይ መሬት እውን እሱ ስለ ዘይኮነ ጠንቂ ስለ ዘይኮነ ንሱ ብዓበይቲ ወለድና ክፍታሕ ስለ ዝኾነ ዘፀግም ነገር የብሉን ማለት እዩ። እሱ ሕጂ ክግደፍ እዩ። ዝኾነ ውድብ ዶብ ናይ ተሓንፀፅ ኢሉ ዝብገስ ግን ኣንፃር እዚ ዓድታት እዚ ስለ ዝኾነ ንሕና ደው ኢልና ንሪኦ ማለት እዩ። ኣነ እዚኣ ክብል ይፈቱ። የቐኒየለይ ቴዲ፣ ኣሚን ፌብ ሓፍተይ። ኦኬ፣ የቐኒልና ይሕዋት፣ ኣጆኹም በርትዑ። ይርዳእኒ እዩ ቁስልታት እዩ ክጓዳዳእ ከሎ ከም ዝሕመኩም፣ ግን ደሓን በርትዑ። ሓራይ፣ መን ኣሎ ዝተረፈ? ናይ መወዳእታ ዕድል ክህቦ። ኩሎም ወዲኦም እዮም፣ ወፂኦም ኣለዉ ኩሎም። ሓራይ፣ እዚኣ ክዓፅዋ ንኻልእ ክህብ ዕድል። ኦኬ፣ ሓራይ። ኦኬ፣ ኦኬ። ኦኬ፣ ገለ ይሕዋት ክህብ እዮ እሞ። ደስ በለ ሓወይ ክትህሉ ተስፋ ገብር። ቅድሚኡ ግን ክብሮም ክህቦ እየ ኣብ መስመር ስለ ዘሎ። ኦኬ። ሄሎ። መርሓባ። መርሓባ ክብሮም ጎነይ። ሰላም። ከመይ? ሕጂ ናባኻ ዕድል ሂበካ ኣለኹ፣ ግዜ ከይወስደልካ። ክብሮም መን እዩ? ነብስኻ ኣላሊኻ ካብቲ እስኻ ትፈልጦ ዝነበርካ ወፅዓታት ምስዚ ሕጂ ሎሚ ምሸት ክሰምዖ ደምስኻ ናብኡ ክንኣቱ። ክብሮም መን እዩ? ኣነ ክብሮም ሰሎሞን ይበሃል ወይ ከዓ ወዲ ሰሌ ይበሃል። ኣነ ነቲ ከባቢ ሓንቲ ወይ ይዛረብ ነበረ። እስኻ ካበይ ኢኻ ማለት እዩ? መንእሰይ ይኸውን ቆልዓ። ካብ ጀርመን፣ ካብ ጀርመን። ኦኬ። ወዲ ሰራየ ድማ። ሓራይ፣ ቀፅል። ኦኬ። እቲ ወዲ ዝዛረቦ ዝነበረ ብጣዕሚ ከብደይ በሊዕኒ። ኣብ መንጎ እኳ ሓቂ ሓይሽ ኣይከኣልኩን፣ ንስኺ ክትነብዒ ነይርኪ፣ ኣይከኣልኩን። ብሓፂሩ ወፂአ ኣብ መንጎ ገዲፈዮ። ግን ብጣዕሚ ውፁዓት እዮም እዞም ሕብረተሰብ እዚኦም። ብፍላይ እዚ ናይ ፆሮናን ናይ ሰንዓፈ ከባቢ ዘለዉ ካብ ንበዓል ዓዲ ቀይሕሲ ንበዓል ዓዲግራት ይቐርቦም። ከምዚ ዓይነት ሕብረተሰብ እዮም። ምስኦም ተሓዋዊሶም ዝነበሩ እዮም። ብጣዕሚ እዮም ከዓ ተበዲሎም። ኣነ ኣብኦም ዘለኒ ኣኽብሮት ብጣዕሚ እዩ ክሳይ ዘለኒ። ግን እዚ ኩሉ ህዝቢ ነዚኦም ክርኢ ኣይፀንሐን። ብካልእ ክናቆት ፀኒሑ። ናይዚኦም ሓደ መዓልቲ ላዕሊ ኣይፈልጥን። ኣነ ስለ ዝፈልጦ እዚ ከባቢ ናይ በዓል ሰርሓ ናይ ገለ መለታት ብውይ ይፈልጦ እሱ። ኣብ ኣንበሰ ገለባ ገለ። ኣገልግሎት ነርካ ዲኻ ኣብኡ? ብጣዕሚ እዮም ኣብኡ ነይረ ኣብ በዓል ሰርሓ። ሰርሓን ዓዲ ሓቂ ትበሃል ዓድላ እንታይ እሞ ናይ ክንደይ ሜትሮታት ብሜትሮ እዩ ዝዕቀብ። ዳርጋ ብጣዕሚ ኢኻ ትጉሂ። ኣውያት ክነግሩሲ ኣብቲ ማዕዶ ኮይኖም እዮም ደው እዩ ነቲ ህዝቢ ሓደ ዓይነት ህዝቢ እዩ። ናይቲ ናይ ኢትዮጵያ ናይቶም ተጋሩን ናይ ኤርትራውያን ሲ ተፀዋዊዕካ ክትሰማማዕ ከምዚ ዓይነት ሕብረተሰብ ነዚኦም ኣሕዋትና ዋላ እንተበልዎም እውን ኣየኽፍልን እዩ። ከም ካልእ ገይሮም ደኣ ናይ ካልእ ዘየበሉ ሲ እዚ ዝኸይድ ዘሎ ዓድታት ዓሰርተ ገለ መለ ዓዲ ከዓ ቀሊል ነገር ኣይኮነን። ኣበይ ኢኻ ክትውትፎ ነቲ ህዝቢ? ሓላይቲ መሬት ይሰድዎ፣ ነቲ ህዝቢ ኸ፣ ነቲ ህዝቢስ ኣበይ እዮም ክውትፍዎ? እስከ ይሰድዎ እቲ መሬት ደሓን እስከ፣ ክኸውን ኣይግብኦን እዩ፣ ግን ይሰድዎ። እቲ ህዝቢ ኸ ኣበይ እዩ ክኸውን? እስከ ኣበይ ክኸውን? ካብ ዓዱ ተሳጒጉስ ኣብ ደይፈልጦ ሕብረተሰብ፣ ኣብ ደይፈልጦ ባህሊ፣ ኣብ ደይፈልጦ ገለን ክኣቱ፣ ነዚ ዘይምሕሳቡ፣ እዚ ህዝብና ብጣዕሚ ኣነ ዝጉሂ። ከምዚ ንሓንቲ ባድመ ኢልካ 16 ዓድታት ትጥፍእ። ንሓንቲ ባድመ፣ ባድመ ዋላ ይሰድዋ ንዖም፣ ዋላ ተማቒሎም ይብልዕዋ። ካብቲ ዓድታት ዝመቓቐል፣ እታ ባድመ ዋላ እታ ኤርትራ ክትመቓቐል ከማን ይሓይሽ። ኣነ ከም ናተይ ርድኢት ማለት እዩ። ብጣዕሚ ወፅዓ ኣለዎም እዞም ህዝቢ እዚኦም፣ ክንሰምዖም ኣለና፣ ክንሕግዞም ከ ኣለና ፌም። ኦኬ። የቐንየልና ወዲ ሰሌ፣ ናይ ብሓቂ ድሕዝነካ። ኣነ ጎነይ መዓረይ ሎም ምሸት ዋላ ቀንየ እየ። ሎማዓንቲ ግን ማራ የሕሚምኒ ክዛረብ ከሎ፣ እቲ ግፍዕታት ከመይ ኣሳቒዎ ዛረብ ነይሩ። በቃ ኣይከኣልኩን። ግን እሱ እዩ እቲ ዕድል። እንኳዕ እሞ ከምዚ ክንዘራረበሉ በጻሕና። ንስኻትኩም ከ ኣይትሕመቑ። ሎሚ ኣብቲ ናይ ሓባር ንመጸሉ እዩ። ነዚ ወጽዓን ጸገምን ተረዲእና ብሓባር ኢና ንኸዶ እቲ ጉዕዞ። የቐንየልና። ገለ እንድሕር ትብሎ ሃልዩ ናብቶም ደለይቲ ፍትሒ ተመሓላልፎ ክህበካ ዕድል። ኣነ እንታይ ይብሎም ነዞም ደለይቲ ፍትሒ ዝበሃልቲ፣ ካባይ ጀሚርካ ማለት ኣብዚ ሚድያ ብዙሓት ሰባት ዝነጥፉ ሰባት ኣለዉ። ኣነ ዝገርመኒ ናይ ብሩህ መጻኢ ናይ ዋን ኔሽን ክሰምዑ ሲ ኣብ ናይ ሰልጠነሲ ክንደይ ሽሕ ህዝቢ ኣሎ። ኣብዚ ኣሎ ቁም ነገር እንድሕር ደሊኻ። ካብ ኣብኡ ስቕ ኢልካ ጸገና ዶ ዋላ ወዲ ጽገና እናገበሩ ንህዝቢ ዝበታትንዎ ዘለዉ፣ እዚ እዩ ክሕገዝ ዝግብኦ። እዚ ህዝቢ እዚ፣ ብዛዕባ እዚ ህዝቢ እዚ ሓንቲ ቃል ተዛሪቦም ኣይፈልጡን እዮም። በዓል ሰልጠነ ካብ ንሰባት ከፅርፉ፣ ንገለ ከፅርፉ፣ ንገለ ከብሩ ኢሎም ኣብ መፂኦም ክንድዚ ህዝቢ ሒዞሞ ዝውዕሉ፣ ሰልጠነ በዚኣ ጉዳይ እዚኣ ሓንቲ መዓልቲ ተዛሪቡ ይፈልጥ? ያ ሰልጠነ ይፈልጦ እዩ እቲ ሕብረተሰብ፣ ኣውራጁ እዩ። ንሕና ከማን ከም ሰራዊት ኮይና ደቂ ካልእ ኣውራጃ እንከለና ንዛረብ ኣለና። እዚ ሕብረተሰብ እዚ እንዳፈለጦ ከሎስ ብዛዕባ ህግደፍ ተፀጊና ክትነብር እያ ዶ ዋላ ተፀጊና ከብሩ ክሰምዕ ውዕል ኣሎ ሰብ? ሕጂ ስለዚ መደብ ተታሒዙ እዩ ነይሩ። ናይ ጎነይ ኣብኣ ናይ ሰልጠነ መደብ ተታሒዙ ስለ ዝነበረ ኣነ እብ ጎና ኣትየዮ። ኣነ ከዓኒ ብዘይ ምፍላጥ ቀዳም ጥራይ ዝገብሮ እቲ መደብ ኢለ ሰንበት ከም ዘለዎ ኣይፈለጥኩን። ንሰንበት ኢለ እዮም ንኣሕዋትና። ግን ብዝሒ ኣይኮነን ወሳኒ፣ ውሑዳትን ስጡማትን እንድሕር ኮይኑ እቲ ቪድዮ ክቕፅል ስለ ዝኾነ ንዕኡ ንርኣዮ። ሰልጠነ ኣነ ኣትየዮ ኣብቲ ናቱ መደብ፣ እሱ ኣይኮነን። ንድሕሪ ሕጂ ግን መደብ ክሕዞ ኣነ ንሰልጠነ ዘይኮንኩ፣ ንሰልጠነ ዘይኮንኩ፣ ኣነ እቲ ቀንዲ ነቲ ህዝቢ፣ ህዝቢ ሲ እዚ እዩ ጉዳዩ። ኩሉ እቲ ህዝቢ ኤርትራስ እዚ እዩ ጉዳዩ። ነዚ ጉዳይ ነዚ እዩ ክሰምዕ ዘለዎ ወይ ከዓ ነዚ ወፅዓ እዚ፣ እዚ ባዕሉ ትዛረቡ ዝነበረ ሓጎስ ድዩ መን እዩ ዝበሃል ቆልዓ ዝዛረብ ዝነበረ ቅድሚ ምሉእ ብርሃን? ባዕሉ እሱ ዝዛረቦ ዝነበረ ዘረባ ሲ ብጣዕሚ እዩ ከብድኻ ዝበልዓካ። ኣነ ከም ሰራዊት ኣብቲ ከባቢ ነይረ እየ። ብምሉእ ፈልጦ እዚ የማናይ ግንባር፣ ጸጋማይ የማናይ ግንባር፣ ካብ በዓል ሰርሓት ክሳብ በዓል ጾሮና፣ እዚ ናይ ኣኽራን ብምሉእ ፈልጦ እየ። ብጣዕሚ ኢኻ ከብድኻ ዝበልዓካ። ኣነ ከማን ሓንቲ መዓልቲ ተዛሪበሉ ኣይፈልጥን እየ። ምስ ተላዕለ ብጣዕሚ እየ ክሳይ ገይረ። ፈልጦ ስለ ዝኾንኩ ተጎዲኤ ማለት እዩ። ሕጂ ነዚ ዓይነት ሕብረተሰብ ኢኻ ክትሕግዞ ዘለካ። እዞም ዓይነት ሕብረተሰብ ተጋሩ ኢኻ ኢልካ እንዳፀረፍካዮም ክትኸይድ ብጣዕሚ ኢኻ። ካብ ንመንደፈራ፣ ኣነ ወዲ መንደፈራ፣ ካብ ንመንደፈራ ክመፁ ሲ ንዓዲግራት ክኸዱ ቀርቦም። ናበይ ደኣ ክኸዱ ደኣ? የሕዋትና እዮም ክብሎም እምበር እንታይ ደኣ ተዋሲቦም እዮም። መሬቶም ብሓንሳብ እዩ። መሬቶም ከዓ ፈልጥዎ እዮም። እዚ ዝመፅእ ዘሎ ሕጂ ዶብና ይተሓንፀፅ፣ ገለ ይተሓንፀፅ፣ ኣነ ሓንቲ ኣይጠቕመናን። እምበሺ ህዝብና ከጥፍኣልና፣ መሬትና ከጥፍኣልና ዘይኮይኑስ፣ 16 ዓዲ ሕሰብ እሞ፣ 16 ዓዲ ገምጋም ሕሰብ እዩ። ዋላ በብ100 ህዝቢ እሞ ይሃልዎ፣ ክንደይ ሰብ? 600 ህዝቢ ሲ ናበይ ክኸይድ? ናብ ዘይፈልጦ ሕብረተሰብ፣ ናብ ዘይፈልጦ ባህሊ፣ ናብ ዘይፈልጦ ገለ መለ ሕሰብ እየ። ብቴንዳ ገይሮም ሲ ኣብ ምንታይ ደርብዮምና ኢልኪ? ምስ ኣትማንን ምስ ገለ መለን፣ ጋሽ ባርካ ብእልፊ፣ ዓርከብ ኮባን ብእልፍን ገለ መለን ዘለዎ መሬት ማለት እዩ። ገዝኦምን መረበቶምን ገለ መለን እዮም ዝወደቁሉ እዩ ከዓ ሰብ እዮም። ክንደይ ነታ ዓዲ ኢሎም ዝወደቁ ሕብረተሰብ ሲ ኣብ ዘይናቶም ሕብረተሰብ እቲኻ ክትጭፍልቆም ብጣዕሚ እዩ ክሳይ። እዚኦም ህዝቢ እዚኦም ክልተ ግዜ እዮም ተበዲሎም ብዘይ ቀልዓለም ማለት እዩ። በቲ ስርዓት ክልተ ግዜ እዮም ተበዲሎም። ክዛረቡ ከዓ ሓቆም እዮም። እዚ ፀርፊ ተጋሩ እዮም ገለመለ ዝብል ከዓ ጠጠው ክብል ጥራይ ዘለዎ ዝብል ኣነ። ኦኬ፣ የቐንየልና ጎነይ፣ ናይ ብሓቂ ከማኻ ከዓ ይብዝሑ ኣለውና ከዓ ካልኦት ከምኡ ጌርና ክነእትዎም ኢና። የቐንየልና፣ ንኻልኦት ዕድል ክህብ እየ። ገንዘብ ነዛ ዕድል። ኦኬ፣ ኦኬ ጎነይ። እሺ። እዋ፣ ስቅያት እንድሕር ተላዒሉ ወይ ከዓ ንህዝቢ ድምፂ ክተስምዕ እንድሕር ተበጊስካ ድሕወስዎ ከዓ ብዙሓት እዮም። ኦኬ፣ ሳጆ ሓወይ ናባኻ። ሰላም ሰላም። መርሓባ ሳጆ። ኣብ ግምት እትውንኽ ግዜ ተሪኺክ ሲስተር ይቕሬታ ረብሸክ። ኖ ኖ፣ ደሓን ቀፅል። ሕጂ ቀፅል። ኖ ኖ፣ ቀፅል፣ ናትካ ዕድል እያ። ድሕሪኡ እንድሕር ንኻልእ ሂበዮም ክስታይ ከብል እየ። ቀፅል ኢኻ። ኦኬ፣ ሕጂ ክጅምር? እወ ጀምር። ከለካ ስኻ ቀፅላ፣ ተዛሪብካ ትውድእ፣ ድሓር ንካልኦት ዕድል ክህቦም እየ። ኦኬ በቃ ኦኬ ሕራይ፣ ብጣዕሚ ኢና ነመስግነኪ ነዚ ዕድል እዚ ዝሃብክና ክብርቲ ሓፍትና ፌበን። ኣነ እቲ ዝበሃል ኩሉ ኢሎም እዮም እቶም ኣሕዋት፣ ማለት ሲ ሙሉጌታ ይኹን ወላ ሓድሽ ጎነፂ፣ ከምኡ ድማ እቶም ብምልኦም እቲ ከባቢ ክሳብ ኣኽራን ማለት እዩ። ሓንቲ ክብላ ዝደሊ ግን ለበዋ እያ። ኣነ ለበዋ ነቲ ህዝቢ ማለት እዩ፣ ንህዝቢ ኤርትራ ብምልኡ ነቲ ደላይ ፍትሒ እየ ዝብል፣ ብዘይ ዝኾነ ዜጋ ስለ ሃገር ክሓስብ ድሕር ኮይኑ ቀዳምነት ዓዲ ክትብል ክትክእል ኣለካ። ዓዲ ምስ በልካ ሃገር ትብል እምበር ዓዲ ዘይፈቱ ሃገሩ ከፍቅር ወይ ድማ ብዛዕባ ሃገር ክሓስብ ኣይክእልን እዩ። ስለዚ እቲ ዓድታትና ኣቃሊልኩም ኣይትረኣይዎ። ብዓዲ ስለ ዝሓሰብና ከዓ ኣይትነፅሉና። ንሕና ብዝወረደና ሽግር ካብቲ ኣብቲ ግዜ ኩነታትን ኣብቲ ግዜ ኩናትን ብጣዕሚ ኢና ተሳቂና። ካብ ሽዑ እዩ ዝጅምር እቲ ስቃይና ማለት እዩ። ካብ ዶብ ኣብ ዶብ ንነብር ነርና። በቲ ዝነበረ ደብዳብን ፈንጅን ሰብን ጥሪትን ምሸሎ ሰብን ጥሪትን በሪስና ኢና። ካብቲ ዓዲ ድማ ብሰንኪ እቲ ዝነበረ ፀገም ክንወፅእ ድማ ክሳብ ስደት ሰብ እንዳኸፈልና ኢና መፂና። ከም ኩሉ ተሰዲድና እኳ ተኾና ንሕና ብሰንኪ እቲ ዝነበረና ማሕበራዊ ፀገም ገንዘብ እንዳኸፈልና ዘይኮና ሰብ እንዳኸፈልና ኢና ተሰዲድና ናብ ሙሉእ ዓለም ተበቲና። ስለዚ ወፅዓና ይረኣየኩም፣ ወፅዓና ይረአ። ንሕና ከም ሕብረተሰብ ሓቢርና ክንነብር ምስቲ ከማና ዝበለ ሕብረተሰብ ዕድል ይወሃበና። ኮሚሽን ዶብ ኢልኩም ናብዚ ዘይተደለየ ፀገም ሕጂ እውን ኣይትሸሙሙና። ንሕና 20 ዓመት ተፀቢና ሽግርና ከብቅዕ እንዳተፀበና ናብ ዳግማይ ፀገም ኣይትሸሙሙና። ካብ ስደትና ክንምለሰሉ ንኽእል ዓድናን ርስትናን ስለ ዘለና ነዚ ነገራት እዚ ህዝቢ ምስ ህዝቢ ምስቶም ከማና ዝበሉ መዳውብትና ሕብረተሰብ ባዕልና ክንላዘብ ናፃ ይግደፉና። ምክንያቱ ንሕና ናይ ዶብ ሽግር ኣሎ እንዳተባሃለ 20 ዓመት ተፀቢና። እዚ ናይ ዶብ ሽግር ናይ ዶብ ፀገም የብልናን ኢሉ ብወግዒ መንግስቲ ካብ ገለፆ፣ ዋ ሕጂ ኸ እንታይ ኢና ክንፅበ? እንታይ ዓይነት ፍትሒ እዩ ክመፅእ? ንሕና ወፅዓ ኣለና፣ ወፅዓና ይሰማዕ። እዚ ሰማዕ ዝሰኣነ ኣውያት ኣብ ሙሉእ ህዝቢ ኤርትራ ብማስ ሜድያ ክዝርግሐልና፣ ብኣሰና ይኹን ሬድዮ ኤረና ዕድል ይወሃበና። ብፍላይ እዞም ኣርባዕተ ዓዲ ናይ ህፃውንቲ ቆልዑም ሕጂ ዝገልፅዎ ዝነበሩ ብክኢላታትን በቦታትናን ክቐርብ ዝዕድል እዚ ኣብቲ ናይ ማሕበራዊ ማስ ሜድያ ዕድል ይወሃበና። ነዚ ጉዳይ እዚ ንሕና ብወግዒ ንህዝብና ከነስምዕ። እዚ እውን እኹል ኣይኮነን። ፌቨን ዝገበርክልና እኳ ነመስግነክ ተኾንና እዚ እኹል ኣይኮነን። ንሕና ፀኒትና ኢና፣ ብርሰት ይጋጢሞ ኣብ ልዕለና። ብፍላይ እቶም ካብ ዓድናን ካብ ሕብረተሰብናን ገንፂሎም ንጋሽ ባርካ ዝጓሓፉና መለሳ ኣይነበሮን። ንሕና ናይ ወፅዓ ወፅዓ ድርብ ወፅዓ ኢና ተበዲልና። ካብ ዶብ ናብ ዶብ ሲ ወላ ሓንቲ መለሳ ኣይረኸብናሉ። ካብቲ ዝለመድናዮ ክሊማን ኣየርን ናብ ዘይ ንፈልጦ ከባቢ ኣብቲ ዝነበርናዮ ዓብይ ፀገም፣ ፀገም ተደሪዕዎ እግርና ናብ ዝመርሐና ህፃን ብማሓዘል ኣረጊት ብምርኩስ ኢና ተሰዲድና። ስለዚ ብማሕበራዊ ማስ ሜድያ በቶም ዓበይትን ክኢላታትን ክመሓላለፍ ዕድል ፈጠረና። እዚኣ ክላቦ ኣትየ ስለ ዝገበርክልና ኩሉ ሓገዝን ሰናይ ተግባርን ግን ካብ ልቢ ናብ ልቢ በቃ ኣዝየ ዘመስግነክ። እተን ወሊደን ጥርሕን ዝተረፋ ኣዴታትና ከዓ ብሓቂ ምርቐአን ይብፃሐኪ፣ ክሒስክና ኢኺ። ካብ መንግስትን ካብቲ ዘገልገልናዮ ሃገርን ከምዚ ዓይነት ድንጋፀ ኣይረኸብናን። ብሓንቲ ንእሽትለይ ሓፍትና ግን ከምዚ ዓይነት ሓገዝን ደገፍን ክወሃበና ወፅዓና ሓፋሽ ክፈልጦ ዝገበርኪ ኣዚና ኢና ነመስግነኪ። ንኩሎም ሰማዕቲ ከዓ ኣብ ዘረባ ጌጋ ክህሉ ይኽእል እዩ። ቆስልና ስለ ዝተጎድአ ነቲ ዝተጋገናዮ መሊእኹም ኣብቲ ብሕጂ ትገብርዎ ደገፍን ሓገዝን ነዚ ሕብረተሰብ እዚ ኣረኣእያኹም ክኸልሱ ንሕና ብጣዕሚ ኢና ተሃሲና። መስዋእትና ክሳብ ዘጣዕሰና ደረጃ እዩ በፂሑ። ስለዚ ንወፅዓና ኣብ ግምት ብምእታው ቀዳምነት ይወሃበና። እዚ እንዳበልኩ ኦኬ፣ ሽምካ መን እዩ ዝዛረብ ፀኒሑ ገለ ኢሎሞ ባዕልኻ ሽምካ ሓብሮም ኢኻ። ተደጋጋሚ ስለ ዝኣቱ ዝቐንኹ እየ ስመይ ዘይነገርኩ ይፈልጡኒ እዮም ኢለ እምበር ስመይ ሳጅን ኣንጎሶም እየ ዝበሃል። ካብ በለሳ እየ፣ ኣርባዕተ ዓዲ በለሳ። ስለዚ የቐንየልና ፌቡ። ኣጆኹም በርትዑ ሳጅን ሓወይ። ከቢድ ይርድኣኒ እንዳተጎዳዳእኹም ትዛረቡ ከለኹም ክሕመኩም እዩ። ኣጆኹም ግን በርትዑ። ኦኬ። እዞም ሰባት ደውሉልና ትብሉ ዘለኹምስ ብመሰንጀር ፀሓፉለይ፣ ክረኽበኩም ኣይከኣልኩን። ወይ ነቶም ኣብ ናተይ ሊስት ዘለዉ ሃብዎም እሞኒ ደልየ ከምፅኣኩም። ክረኽበኩም ኣይከኣልኩን። ሄሎ። መርሓባ ወዲ ሽሜ። ሃይ ፌቡ፣ ደሓን ዶ? ከመይ? እግዚኣብሔር ይመስገን። ከመይ ቀኒኻ? ደሓን እግዚኣብሔር ይመስገን። ኩልኹም ኣሕዋት ድማ ሰላም ሰላም። ብፍላይ እዞም ፀገምኩም ከተካፍሉና ኢልኩም ናብዚ ዝመፃኹም ናይ ብሓቂ ብልቢ ከመስግነኩም እደሊ። እቲ ፀገም ከም ዘሎ እኮ ንፈልጦ ነርና እንዲና፣ ግን ብዝርዝር ብዕምቀት ኣነ ሕጂ ብነፍሰይ ከምዛ ሕጂ ጌርኩም ዝገለፅኩማ ብዝርዝር ብዕምቀት ኣይፈልጦን እየ ነይረ። እቲ ፀገም ክሳብ ክንድዚ ዝኸደ ምዃኑ ሲ ሓደ ብሓደ ነጥቢ ነጥቢ ሲ ኣይፈልጦን እየ ነይረ። ፀገምኩም ድማ ኣብዚ መፂኹም ህዝቢ ንክፈልጦ ኩሉ ሓደ ብሓደ ምትንታንኩም ናይ ብሓቂ ፅቡቅ ኢኹም ጌርኩም። ፀገምኩም ተረዲእና ኣሎ። ሕጂ ኣነ ክብሎ ዝደለኹ እዚ እንታይ እዩ? ሓንሳብ መፍትሒ እዚኣ ከጥፋእ። ኣለኹ ዶ? እወ፣ ኣለኻ። ከይተፅመኩም ኢለ። ኣለኻ። እወ፣ ሓራይ። ኦኬ፣ ኣለኹ ምሽ ሕጂ ፌቡ? እወ፣ ኣለኻ። ፅቡቅ ስምዓኩም ኣሎ? ኦኬ። ስማዕ ኣለኻ፣ ፅቡቅ። እሺ። እወ፣ ሕጂ እቲ ፀገምኩም ሲ ናይ ብሓቂ፣ ሓቂ ዘረባኒ ኣብ ስምዒት ኣእቲና፣ ኣነ ወዲ ሓማሴን እየ። ኣብዚ ክነግረኩም፣ ነቲ ፀገምኩም ግን ንነብሰይ ኣብታ ናትኩም ቦታ ኮፍ ኣቢለ ክሪኣ ፈቲነ። ኣነሲ፣ እዚኣሲ ጽናሕ ክሳይ ወር ዕፀዋ፣ እታ ናይ ፓብሊክ ዕፀዋ ኢኻ፣ ድምፂ ጥፋእያ። ኣጥፍኤ እንደ ድምፂ እንታይ ከመይ ኢሉ ይመፅእ? ኦኬ፣ ሶሪ፣ ይቕሬታ፣ ይቕሬታ። ሕጂ ኣነ ፀገምኩም ክርዳእኒ እንተኮይኑ፣ ብዕምቀት ክርድኦ እንተኮይነ፣ ንነብሰይ ኣብታ ናትኩም ቦታ ኮፍ ከብላ ክኽእል ኣለኒ። ኣነ ዓደይ ካብተን ተወሲደን ዘለዋ ዓድታት ካብን ሓንቲ ከም ዝኾነት ገይረ ንነብሰይ ኣእሚነ ብኡ መንገዲ ክሪኦ ክኽእል ኣለኒ። ብኸምኡ እየ ድማ ጠሚተዮ። ቅድሚ ሕጂ እውን ብዛዕባ እዚ ጉዳይ ተዛሪበ ነይረ። ቅድሚ ገለ ኣዋርሕ ምናልባሽ ፌቡ እውን ርኢኽያ ትኾኒ። መለስ ኣብ 2001፣ ኣብ 2011 ዝተዛረባ ቪድዮ ዘርጊሐያ ነይረ። እታ ኮፍ ኢልና ንዘራረብ ትብል፣ ገለ ዓድታት ናይ ኤርትራ ንዓና ተዋሂብና ኣሎ፣ ናይ ትግራይ ዓድታት ከኣ ንኤርትራ ዝተዋህበ ኣሎ እሞ ኮፍ ኢልና ንዘቲ እሞ ማዕረ ብማዕረ ክንቀያየር ንኽእል እንተኾይንና ጽቡቕ ኢሉ ተዛረቦ ዘረባ ነይሩ። ኣነ ሕጂ ነታ ናይ መለስ ዘረባ እዚኣ ፍትሓዊት ዘረባ ኢለ ወሪደያ ነይረ ኣብቲ እዋን። እዚኣ ፍትሓዊት ዘረባ እያ። ምኽንያቱ ንሕና ኣብ ከባቢ ኣርካንን ከባቢ በዓል ኣብቲ ከባቢ ዘለዋ ዓድታት፣ ብዙሓት ዓድታት ከይደናና እየን። ዝዓበየ መሬት ከይድና እዩ ዘሎ። እታ ረኺብናያ ዘለና እታ ናይቲ ኲናት ጠንቂ ዝኾነት እታ ባድመ እያ። እታ ባድመ ድማ ክሳብ ክንድዚኣን ዓበይቲ ዓድታት ኣይኮነትን። እቲ ብኡ ዘሎ ዓድታት ድማ ሕጂ ቅድሚ 40፣ 50፣ 60 ዓመታት ዝተፈጥረ ዓድታት እዩ። እቶም ኣብኡ ዓድታት ፈጢሮም ዘለዉ ድማ ካልእ ኣማራፂ ዓዲ ኣለዎም። ኣብኡ እንተወፁ ኣብቲ ናይ መበቆል ዓዶም ኣብ ሓማሴን ተመሊሶም ኣብኣ ዓዶም ርስቶም ክረኽቡ ዝኽእሉ ሰብ እዮም። ኣማራፂ ቦታ ኣለዎም። እዞም ኣብዚ ካብዞም ዓድታቶም ከሲሮም ኣብ ቴንዳታት ኮፍ ኢሎም ን20 ዓመት ኣብ ቴንዳ ዝቕመጡ ዘለዉ ህዝብና ግን ካልእ ኣማራፂ ዓዲ የብሎም። ንዓዲ ቀሊል ኣይኮነን ኣባና። ዓዲ ርስትኻ እዩ። ንዓድና ኢና ተዋጊእና፣ ንርስትና ኢና ተዋጊእና። ስለዚ እዚ ክብሎ ደምሰዩ ናይ ብሓቂ ልብኻ ዝትንክፍ እዩ። ኩላትና ኤርትራውያን ናቶም ፀገም ናይ ኩላትና ኤርትራውያን ፀገም ምዃኑ ክርዳኣና ክኽእል ኣለዎ። እዚ ናይ ዶብ ጉዳይ ንዓና ባድመ ወሲድና 16 ዓድታትና እንተኸሰርና ንዓና መኽሰብ ኣይኮነን፣ ከሲርና ኢና ዘለና። ብርግፅ፣ ዋው። ስለዚ እዚ ናይ ዶብ ጉዳይ ሕጂ እውን ክሕንፀፅ ኣለዎ እንዲ፣ ኣብ መወዳእታ ክሕንፀፅ እንዲ፣ ግን በቲ ዝተወሰኖ ዘይኮነ ክሕንፀፅ ዘለዎ፣ እዘን ዓድታት ነናብ ንቡር ክመላለሳ ዝኽእላ፣ ከምቲ መለስ ዝበሎ እዘን ናይ ኤርትራ ዓድታት ናብ ኤርትራ ክምለሳሉ ዝኽእላ፣ እተን ናይ ትግራይ ድማ ንዓና ተዋሂበናና ዘለዋ በዓል ብከባቢ ዩሮፕ ዘለዋ ናብ ትግራይ ክምለሳሉ ዝኽእላ ኮፍ ኢልካ ዘቲኻ ክግበር ክኽእል ኣለዎ። ስኢት መፍትሒ። እቲ ኣብ ልዕሊ እዞም ኣህዛብ እዚኦም ዝወረደ ፀገማት ድማ ብግቡእ ካሕሳ ክከሓሱ ክኽእሉ ኣለዎም። ካሕሳ ክከሓሱ ክኽእሉ ኣለዎም። በቲ ኣብ ልዕሊኦም ዝወረደ በደል ብሕጊ ዝሕተቱ ኣካላት እንተሃልዮም እውን ብሕጊ ኣብ ቅድሚ ሕጊ ቀሪቦም ብሕጊ ክሕተቱ ኣለዎም። ፍርዶም እውን ክወስዱ ክኽእሉ ኣለዎም። ስለዚ ኣነ ወዲ ሓማሴን ስለ ዝኾንኩ ንዓይ ትንክፈንን እዩ ማለት ኣይኮነን። ትንክፈንን ፈረቓ ንዓይ እዚኦም ኣሕዋተይ እዮም። ኣነ ክዋጋእ ከለኹ እኮ ኣብ በዓል ኩኒንን ቁንቶን ይብሉ ነይሮም። ኣብ ኩኒንን ቁንቶን ነይረ ኣነ። ቦታ ብጣዕሚ ደስ ዝብለካ ቦታ እዩ። ኣዝዩ በሪኽ ቦታ እዩ። ኣዝዩ በሪኽ ቦታ እዩ። ኣብኡ ኮንካ ኣዝዩ ገዛኢ ቦታ እዩ። ኣነ ብጣዕሚ እቲ ቦታ ትፈትየ እየ። ነዊሕ ኣይፀናሕኩን፣ ግን እቲ ቦታ እቲ ብጣዕሚ ፈትየ እየ ነይረ። ዝበዝሐ ግዜ ብእግሪ መኸል የሕሊፈ ኣነ፣ ኣብቲ ከባቢ የሕሊፈ እየ። ኣብኡ ኮይነ ክዋጋእ፣ ኣብኡ ኮይነ ክደሚ ዝገበረኒ ምኽንያት እኮ እቲ መሬት እቲ መሬተይ ስለ ዝኾነ፣ መሬት ናይ ኣሕዋተይ መሬተይ ስለ ዝኾነ። እምበር ኣነ ወዲ ሓማሴን ስለ ዝኾንኩ ወያነ ክሳብ ሓማሴን ንምፅኡ ኢለ ተፀበኹሉ እዋን የለን። ካብ ጫፍ ቃውራ መፂኡ ኣብ ዶባት ዓዲ መሬትና ዝተዋግአ ኩሉ እቲ መሬት እቲ መሬቱ ምዃኑ ስለ ዝኣመነ። ስለዚ ዝተወሲዱ ዘሎ መሬት ናይዞም ተቐማጦ እቲ ከባቢ ጥራይ ዘይኮነ ናይ ኩላትና መሬት እዩ። እሶም ዓዲ የብሎም፣ ኣነ እውን ዓዲ የብለይን ማለት እዩ። ስለዚ እቲ ስቃይ ስቃይ ኩላትና ምዃኑ ኩሉ ሰብ ክርድኦ ክኽእል ኣለዎ። ናባና ስለ ዘይበፅሐ ከምዚ ንዓና ዘይምልከተና ጌርና ክንርኢ የብልናን። እዚ ዶብ ክሕንፀፅ ኣለዎ ዶ መወዳእታ? ኦፍ ኮርስ ክሕንፀፅ ኣለዎ። ካልኣይ ኣብ ኲናት ከይንኣቱ፣ ካልኣይ ኣብ ገልጠምጠም ከይንኣቱ ክሕንፀፅ ኣለዎ። ግን ኣተሓናፅፃ ኣገባብ ኣለዎ። እቲ ብጌጋ ተወሲኑ ዘሎ ናብቲ ንቡር ተመሊሱ ብመሰረት ክሕንፀፅ ክኽእል ኣለዎ። ኣነ ከም ወዲ ኣሽመ ከም ኢሳያስ ካብ 16 ዓድታት ዝኸስር ኣነ ባድመ ዕዝር ትበል ምበልኩ። ባድመ ንእሽተይ እያ፣ ዓባይ ቦታ ኣይኮነት። እዚአን ዓድታት እዚኣተን ግን ንመዋእል ንዘበናት እዞም ደቂ ዓዲ እቶም ደቀባት ዝተቐመጡለን ዝተፋረዩለን ርስቶም ዝኾነ መሬት ስለ ዝኾነ ናብ ዋናታተን ክምለሳ ክኽእል ኣለዎ። እዚ ናይ ኩላትና ቃልሲ፣ ኩላትና ክንቃለሰሉ ዝግባኣና ቃልሲ። ክቡራት ኣሕዋተይ፣ ኩላ ኣነ ብወገነይ ኣብ ጎንኹም ኣለኹ። ካብዚ ናትኩም ዝፍለ ስቓይ የብለይን። የሕምመኒ እዩ፣ ሕማምኩም የሕምመኒ፣ ቁስልኹም የቐንዝወኒ እዩ። ኣነ ብጎንኹም ደው ኢለ ምሳኹም ኮይነ ክማጎት ድሉው እየ። የቐንየለይ ፌቡ። ኣጆኹም፣ ንስኹም በይንኹም ግን ኣይኮንኩም፣ ኩልኹም ኩላትና ኣነ ምሳኹም ኣለኹ በዛ ነፍሰይ ወኪለ። ካልኦት ከምዚ ከማይ ሰብ ሕልና እውን ብዙሓት ክህልዉ ስለ ዝኽእሉ በይንኹም ኣይኮንኩምን፣ ኣጆኹም። Thank you ፌቡ። ዋው፣ የቐንየልና ወዲ ሽሜ፣ ናይ ብሓቂ የቐንየልና። ኦኬ የሕዋት፣ ርኢኹም ዶ እቲ ስቓይካ ምዝራብ ኣብኡ ከሎ ዶብና ኣይሕንፀፅን እዩ፣ ዶብና ይተሓንፀፅ፣ እዚኦም ተጋሩ እዮም፣ እዚኦም ኣይኮኑን፣ እዚኦም ከምዚኦም ኢልና ምፍልላይ ኣበይ ፀኒሕና? ካባይ ጀሚርኩም ኣበይና ፀኒሕና? ዋላ ደለይቲ ፍትሒ ከለና ነንሕድሕድና ተፋላሊና ፀኒሕና። ስለ ዝተዛረብኩም እቲ ወፅዓ ናብ ህዝቢ እንድሕር ወሪዱ ግን ተሓጋጊዝካ ኢኻ ፍታሕ ተምፅእ። እዚኣ እያ። ኣነ ከምታ ዝበልኩ ወዲ ሽመ እውን ንዓ እዩ ደጊሙ። ካብዘን 16 ዓድታት ምስ ህዝበን ተባሳቢሰን ተሳቅየን እቲ ዶብ ዝሕንፀፅ እታ ባድመ ትኺድ። ባድመ እያ ሽግር ኣምፅያ ንህዝብና ኣባዲማ። ስለዚ ሓቢርና እቲ ጉዕዞ ክንከዶ ኢና፣ ክንቃለሶ ኢና። ኣጆኹም። ስጋብ ሕጂ በይንኹም ተሳቂኹም ኢኹም። ዋላ እቲ ኣውራጃዊ ጥርናፈ ዘምፆ ነዚ እዩ፣ እዚ ወፅዓ እዚ ስለ ዝነበረ እዩ። እቲ ፍታሕ ግን ኤርትራውያን ከምታ ንብላ ኩሉ ግዜ እያ፣ ብሓንሳብ ንሕና ብንሕና ተዘይተወሓሒጥና ዝመፅእ ፍታሕ የለን። እታ ኤርትራ ብኤርትራውያን ንብላ ዝነበርና ከም ፌበን እዚኣ እያ። እታ ኤርትራ ብኤርትራውያን ትርጉማ እዚኣ እያ። ንሕናቶም ኤርትራውያን እቲ ዝተወፅዐ ተወፂዐ ክብል፣ እቲ ዘይተወፅዐ ኮይኑ ዝመስል ፀንሐ ከዓ ንወፅዓኻ ኣሚኑ ብሓንሳብ ተወሓሒጥና እንድሕር ከይድና ዝሓገዘ ይሓገዘና፣ ብሓንሳብ ኢና ንዕወት። ስለዚ ንሕና ስጥመት ጌርና ንኺድ። ኣጆኹም፣ በይንኹም ኣይኮንኩምን። ኣብ ዝኸድና ንኺድ፣ ብሓንሳብ ክንከዶ ኢና እቲ ጉዕዞ ናይ ስቓይ ይኹን ዋላ ናይ ፍትሒ ይኹን። ኣነ ውሽጠዩ ናይ ብሓቂ ኣሳቒኒ፣ ብጣዕሚ ደቐንዝወካ። ንገለ ይሕዋት ክህበ፣ ጉዕሽ ሰሎሞን መሰንጀር፣ ሃይ ኢለካ ኣለኹ። መርሓባ ተስፋ ጋብር። ሶሪ ነዊሕ ተጸቢኻ ብዙሓት ስለ ዝጸንሑ ቅድሜኻ እዩ። ይቕሬታ። ከመይ ጥዕና ደሓን ዶ? ሰላም እዩ ኣምላኽ መስገን። ሓሳብካ ክሰምዕ፣ ተስፋ ሓወይ፣ ነብስኻ ኣላሊኻ ሓሳብካ። ከመይ ኣሎ? ስመይ ተስፋ ጋብር ገብረ ዮሃንስ ይበሃል። ኦኬ። ካብ ደቡብ ኣፍሪቃ እየ። መጀመርያ እዘን ክልተ መደባት ተኸታተለ። መጀመርያ ነዞም ኣሕዋትና እንታይ ክብሎም እደሊ፣ ከም ኤርትራዊ ነቲ ኩሉ ዘጋጠሞም ጸገማት፣ ይቕሬታ ማለትሲ ከም ሰብ ውልቃዊ ይቕሬታ ክሓቶም እደሊ። ሕማቕ እዩ። ንማንም ሰብ እቲ ንሳቶም ዝሓልፍዎ ዘለዉ ክሓልፍ ቅኑዕ ኣይኮነን። እዚ ግን ኩላትና ኤርትራውያን ንሓልፎ ዘለና እዩ። ማለትሲ ካብ ጫፍ ኤርትራ ናብ ጫፍ ኤርትራ ሰብ ተሰዲዱ ዘሎ፣ ብሰንኪ ግፍዕታት እዩ። እንታይ ዝበሃል ንእመትሲ ስድሪ ኣላታ ከም ዝበሃል ግን ናታቶም ወፅዓ ካብቲ ናይቲ ካልእ፣ ክብድ ዝበለ ክኸውን ይኽእል እዩ። ብተመሳሳሊ ናይቶም ህዝቢ ባድመ እውን ከምኡ ንዓመታት ካብ ዝስደዱ ኣብ ዘይቦትኦም ካብ ዝነብሩ ነዊሕ እዮም ኮይኖም ማለት እዩ። ስለዚ፣ ዝወዳደር ገለ ኣይኮነን። ስለዚ እንታይ ክብሎም ደሊ ነዞም ኣሕዋትና መጀመርያ እቲ ቪክቲም ሜንታሊቲ ኣቮይድ ክገብርዎ ኣለዎም። ልክዕ እዩ ዝብልዎ ዘለዉ ኣጋጢሙ እዩ። ኣብ ውትድርና ሲ ብከባቢ ሰንዓፈ እውን፣ ናይ ወያኔ ወተሃደራት ዘይኣተውወን ዓድታት ከም ተሰርቃ ዝዝረብ ዘረባታት እውን ኣሎ። ግን እዚ ማለት ኩሎም እቶም ሓይልታት ምክልኻል ኣይኮነን ሰሪቖሞ። ገለ ውሑዳት ሰባት ግን ናይ ግድን ከምኡ ሰረቕቲ ክርከቡ ናይ ግድን እዩ። 2001 ብምልኦም ሰረቕቲ ነይሮም እውን ክንብል ኣይንኽእልን ኢና። ውሑዳት ሰባት እዮም ማለት እዩ። ግን እቲ ወፅዓታቶም ፍሉጥ እዩ። እዚ ኩሉ ክሓተካ ዶ ዝገርመና ተስፋ ጋብር ሓወይ፣ ወዲ እቲ ከባቢ ዲኻ? ንምፍላጥ እየ። ተዘይኮንካ ክንሰግራ ኢና። ኖ፣ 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 ኣነ ወዲ ከባቢ ኣይኮንኩን። ኦኬ። ወዲ ከባቢ ኣይኮንኩን። ኣነ ወዲ ከባቢ ኣስመራ እየ፣ ወዲ ዓዲ ሰጉዲ እየ፣ to be exact። እሱ ይኮነ እቲ ክስታይ ግን ኣነ ውትድርና ከለኹ ዝሰማዕኹ እየ ዝዛረብ ዘለኹ። ብዝኾነ ግን፣ እንታይ ንምባል እየ ደልየ፣ መንግስቲ ዘይብልና ስለ ዝኾነ ጥራይ እዩ። ናትና መንግስቲ ናይ ህዝቢ መንግስቲ ዘይብልና ስለ ዝኾነ እዩ እዚ ኩሉ ሽግራት ወሪዱ ዘሎ እምበር ካልእ ኣይኮነን። ግን ኣብቲ ናይ ጉዳይ ዶብ እንድሕር መጺኻ እዞም ኣሕዋትና ሲ፣ እንታይ ይብል ኣለኹ ኣነ፣ ብኻልእ ከይርድኡኒ፣ ከንጽረሎም ዝደልዮ ኣነ ከም ሓደ ኖርማል ኤርትራዊ ኮይነ ይዛረብ ዘለኹ። ንሱ ከዓ ከም ሓደ ሓዉ ኣብቲ ኩነታት ከም ዝተሰውኦ ሰብ ቅድሚ ሕጂ እውን ኣብ ካልእ ብዙሓት ኣሕዋቱ ከም ዝተሰውኦ ሰብ ኮይነ ይዛረብ ዘለኹ። እዚ ከዓ እንታይ እዩ ንዓይ ጉዳይ ዶብ ዋላ ኢሳያስ ጉዳይ ዶብ ኣገዳሲ ኣይኮን ይበሎ። ኢሳያስ ከምኡ እንተበሎ ደቁ ኣየሰውአን፣ ሓዉ ኣየሰውአን፣ ኣቦኡ ኣየሰውአን። ካልእ ዕላማታት ከዓ ኣለዎ። ኣነ ግን ከም ኤርትራዊ ሓንቲ ንጽርቲ ዕላማ ኣላትኒ። እታ ዕላማ ከዓ ኤርትራ ዶባ ዝተሓንጸጸ ኤርትራ፣ ኢንተርናሽናሊ ሪኮግናይዝድ ዝኾነ ኤርትራ ይደሊ። እዚ ዶባት መጀመርያ ካበይ እዩ መጺኡ ኢልካ ክትሓትት ትኸይድ። እዚ ዶባት ናይ ኣፍሪቃ፣ ናይ ብምሉእ ዶባት ናይ ኣፍሪቃ ብመግዛእቲ እዩ መጺኡ። እቲ መግዛእቲ ከዓ ቋንቋ፣ መነባብሮ፣ ባህሊ፣ ዓሌት ኣብ ግምት ዘእተወ ኣይኮነን። ከምኡ እቲ እዩ ነይሩ እንተዝኸውን ሩዋንዳን ብሩንዲን ክልተ ዓዲ ኣይምኾናን። ኢትዮጵያን ኤርትራን እውን ክልተ ዓዲ ኣይምኾናን። ዓፋርን ጅቡቲ ኢትዮጵያን ክልተ ሃገር ኣይምኾኑን። እቲ ክፍፀም ከሎ ግን ነዚታት ግምት ዘእተወ ኣይነበረን። ነቲ ግምታት ዘእተወ ክንሱ ግን ብኣፍሪቃዊ ማሕበር፣ በቲ ኣፍሪካን ዩኒየን ኮነ ብዓለም ለኻዊ ቅቡል እዩ። ከም ቅቡል ተወሲዱ እዩ ዝስራሓሉ ዘሎ። ከምኡ ስለ ዝኾነ ከዓ ሃገራት ኣለዋና። ስለዚ በተን ዶባት ተማእዚዝና ኢና ሃገር ንብል ዘለና። ስለዚ ንሕና ከዓ ናብ ተመሳሳሊ ኩናት ከይንኣቱ እሞ ሕጂ ከዓ ቀያሕቲ መንእሰያት በራውር ከይነጥፍእ እዚ ጉዳይ ዶብ መዕለቢ ክግበረሉ ኣለዎ ተባሂሉ መዕለቢ ተገይሩሉ። ልክዕ ከምተን ካልኦት ኣፍሪቃ ከዓ ናብቲ መዕለቢ ክንበፅሕ መነባብሮ ናይ ህዝቢ ኣብ ግምት እቲና ኣይኮናን። እንታይ ደኣ ደደ ኣለዋና ካርታ ተሰኪምና ኢና ከይድና። በታ ካርታ መሰረት ከዓ ይግባይ ዘይበሃሉ ፍርዲ ተወሲንና። ስለዚ ጥዑይ መንግስቲ ነይርና እንተ ዝኸውን ካብቲ ኩናት ዝጀመረሉ ጀሚሩ ብድሕሪ እቲ ፍርዲ እውን ዘሎ ግዜ ነዞም ህዝቢ እዚኦም መጀመርያ እቲ ሓዎም ኣብቲ ከባቢ ዘሎ ህዝቢ ክዕቅቦም ይግባእ ነይሩ። ተዘይዕቅቦም ከዓ ንሕና ከም ኤርትራውያን መንግስቲ ኤርትራ ከዓ ካብቲ ዝነብርዎ ዝነበሩ ንላዕሊ መነባብሮ ክፈጥረሎም ይግባእ ነይሩ። ካብቲ ዝነብርዎ ዝነበሩ መነባብሮ ንላዕሊ ንዓዶም ዘየጠምት መነባብሮ ክገብረሎም ነይርዎ። ምክንያቱ እቲ ብይን እቲ ውሳኔ ፈቲና ፀሊእና ይግባይ ዝበሃሎ ኣይኮነን። ፅባሕ ንግሆ ንሕና ሃገር ተድልየና ኣላ። ሰብ ምርጫ ኣለዎ፣ ምርጫ ኣለዎም። እዞም ሰባት እዚኦም ኣነ ኣብ ዓደይ ዝሓርስ ዓደይ ክነብር ዝደሊ ዝብል እንተኮይኑ ብክልተ ሃገራት ብሽማግለ ተዛሪብካ ክልተ ሲቲዘንሽፕ ክህልዎም ይኽእል እዩ። ዱዋል ሲቲዘንሽፕ ኤርትራውያን ክኾኑ ይኽእሉ እዮም፣ ኢትዮጵያውያን ክኾኑ እዮም። ዱዋል ሲቲዘንሽፕ ክህልዎም ይኽእል እዩ። እንተዘይኮነ ከዓ ኣብ ዝመረፅዎ ሲቲዘንሽፕ ክረኽቡ ይኽእሉ እዮም። ኤርትራዊ እየ ክሳዕ ዝበሉ ከዓ ህዝቢ ኤርትራ ነዞም ሰባት እዚኦም ካብቲ ዝነበርዎ ንላዕሊ መነባብሮ ክፈጥረሎም ካብ ናይ ቀዳምነት ቀዳምነት ገይሩ ክሰርዖ ይግባእ እዩ፣ ብህዝቢ ኮነ ብመንግስቲ ደረጃ። ንሕና ግን መንግስቲ የብልናን። እታ ሃገር ትበሃል ኤርትራ ከማን እኮ ኣብ ኢድና የላን። ነታ ሃገር ትበሃል ኤርትራ ከነውሕሳ ብኸመይ ኣብኡ ንብፃሕ እዩ ዘሎ። ሕጂ ግን ናብኡ ንኸይንበፅሕ ኖ ኖ ንስኻትኩም ዶብ ትሕንፀፅ ኣላ ኢልኩም፣ ዶብ ንተሓንፀፅ ኢልኩም ተመስኪር እንድሕር ትዛረቡ ኣለኹም ምሳኹም ሓቢርና ንቃለስ ኢና እንድሕር ኢልካ፣ እቲ ሓደ ከዓ ናይ ኣውራጃ ምንቅስቃስ እንተዘይደጊፍኩም ምሳኹም ኣይቃለስን እየ እንተ ኢልካ፣ እቲ ሓደ ናይ ብሄር ምንቅስቃስ እንተዘይደጊፍኩም ኣይስዕበኩም እየ እንተ ኢልካ፣ ነቲ ቃልሲ እንድሕር ቅድመ ኩነት ኣቕሪብናሉ ሲ ከመይ ጌርና ራእይና እሞ ብሓደ ክንመፅእ? ንሕና ንፍትሒ ንቃለስ ኣለና። ህዝቢ ኤርትራ ትሕቲ ሰብ እዩ ዘሎ፣ ልዕሊ ምዉታት ትሕቲ ህልዋት ኮይኑ እዩ ዝነብር ዘሎ። ነዚ እሞ መጀመርያ ንረጋግፆ፣ እታ ሃገር እሞ ተሃልወና፣ ንህዝቢ ኤርትራ እሞ ክሰርሕ ንፍቀደሉ። ብድሕሪኡ እቲ ካልእ ብኣውራጃ ዲና ክንመሓደር፣ ብብሄር ዲና ክንገብር? ሕጂ ግን ቅድመ ኩነት ከነቕርብ መሰል እውን የብልናን፣ ግዜ እውን የብልናን። ብሓደ ክንመፅእ ናይ ግድን ንድለ ኣለና። ተስፋ ጋብር ሓወይ፣ ቁሩብ ዶ ክስታይ ክኣትወካ፣ ቁሩብ ክኾልፈካ። እታ ሃገር ቅድሚ ሕጂ ዶብ ነይርዋ እዩ፣ ዘይነበረ ኣይኮነን። እቲ ስርዓት ዝፈጠሮ ንምኽኒት ንምንባሩ ኢሉ እዩ። ስለዚ እዘን ዓድታት እዚአን ከዓኒ ናይ ኤርትራ ሃገር ስለ ዝኾና፣ ዋላ ኣብቲ ናይ ግዜ ሰውራዊ ኣብኡ ደጀን ነይሩ። ደቆም ከዓኒ ንኤርትራ ንናፅነት ኣብኡ ከፊሎም እዮም። እዘን ዓድታት እዚኣተን ዋላ እቲ ብይን ክግበር ከሎ ኣብ ግምት ዘይኣተወ ጥራይ ዘይኮነ ንህዝቢ ንምብትታን ተባሂሉ ዝተገብረ እዩ። ሕጂ እዞም ህዝቢ እዚኦም ንሕና ተበዲልና ወፅዖኦም ነግሩ ኣለዉ። ንሕና ኣብዚ እዋን እዚ እንድሕር ዶብና ትብሉ ኮንኩም ንሕና ከም ዝተበደልና ቅድሞ ስምዑና፣ እቲ ናይ መቀራረቢ ነጥቢ ክነምፅእ ኢና። ስለዚ እቶም ህዝቢ ኣብቲ ዶባት ደለዉ ክልቲኦም ንሕና ከምታ ዝበልካያ መንግስቲ የለን፣ ገለ የለን፣ ሕጊ የብልናን፣ ገለ የብልናን። ዋላ ተበይኑ ድዩ ኣይተበየነን እቲ ስርዓት ብዝበሎ መንገዲ እዩ ከይድ ደሎ። እታ ተበይና ደለካ እቶም ክልቲኦም ህዝብታት ኣብቲ ዶባት ደለዉ ንዓኣቶም እዩ ክግደፍ ዘለዎ ከምታ መለስ ዝበላ። ሕጂ ግን ንሕና ቅድሚኡ እንታይ ንኸውን ኣለና? ንየሕዋትና እንታይ ክንገብሮም ፀኒሕና መሲልካ? ካባይ ጀሚርካ ንሕና ቅድም ዶብና ኢና ንሕንፅፅ፣ እሶም ከዓኒ ነዚ ኩሉ በደል ተሰኪሞሞ ፀኒሖም። ንሕና ከም ኤርትራውያን ውፅዓት ዜጋታት ከም ዘለዉ፣ ውፅዓት የሕዋትና ከም ዘለዉ፣ ልዕለይን ልዕሌኻን ዝተበደሉ ከም ዘለዉ ንቀበሎም እሞኒ ንእመን። ምስ ኣመና እንታይ ንገብር? ቀዳማይ ፀላእ ኣለና። እቲ ቀዳማይ ፀላኢና ኸ ንዓይ ንዓኻ ናብ ስደት ኣንቢርና ዘሎ ስርዓት እዩ። ነዚ ስርዓት ብሓባር ኮይና ነልግሶ። እቲ ናይ ዶብ ውሳነ ዝመፅእ እዚ ስርዓት ምስ ኣልገሰ ጥራይ እዩ። እዚ ስርዓት ክሳብ ዘሎ ግን ዝኾነ ነገር ክግበር ኣይከኣልን እዩ። ኦኬ፣ ኣብዚኣ ግን ሓንቲ ነገር ኣላ ፌቡ ሓፍተይ፣ ኣብዚኣ ትርድያ ዘላትኪ። መጀመርያ ሓደ ነገር ኣብዚ ክንፅረሉ ዘለዎ ኩሉ ህዝቢ ብዘበነ ውቤ ዝዓወረስ ውቤ ክብል ነበረ ኣይንኹን እሞ፣ እዚ ዶብ ዝበሃል ዶብ ክሕንፀፅ ከም ዘለዎ፣ ዶብ ክውሰን ከም ዘለዎ፣ እቲ ኩነታት ናይ ካብ 98 ክሳዕ 2001 ብምንታይ ተጀሚሩ ብዘይገድስ፣ ንምንታይ ኢሳያስ ጀሚርዎ ብዘይገድስ፣ መዕለቢ ክርከቦ ከም ዘለዎ ኩሉ ህዝቢ ኤርትራ ዝደልዮ፣ ብምሉኡ ዝደልዮ እዩ። በያና ሃይለ ወልደትንሳኤ ተማእዚዙ ድማ ድሕሪ ነዊሕ ምምልላስ ኣብ ቤት ፍርዲ ከም ዝቐርብ ተገይሩ እዩ። ተሰማሚዖምሉ እዮም ከዓ። ስለዚ ንሕና በጀካቶም ዝተሰማምዑሉ ኣያታት ካልእ መንግስቲ ኣይነበረናን ኣብቲ ሰዓት። እዚ ጉዳይ ዶብሲ ንዓናሲ ኣብ ውሽጢ ትግራይ ካልእ ስክፍታታት ኣለና። ብኢትዮጵያ ዝመፅእ ብዙሕ ስክፍታ ኣለና። ብዓሰብ ዝመፁ ዓሰብ ዝደልዩ ኣለውና። ብወገን ትግራይ ዓባይ ትግርኝ ዝደልዩ ጭራሽ እንድሕር ሰሚዐ ክኾን ከም ሓደሽቲ ናይ ፓርቲ እውን መፂኦም ኣለዉ። ሕጂ ናይ መንእሰያት ፓርቲ ዓባይ ትግርኛ ዝደልዩ፣ ዓባይ ትግራይ ኤርትራን ኢትዮጵያን ሓንቲ ትገብር ዝገብሩ ፓርቲ እውን ከም ፓርቲ ኮይኖም ኣለዉ ማለት እዩ። እዞም ሰባት እዚኦም ፅባሕ ንግሆ እንድሕር ኣብ ስልጣን መፂኦም ፅልኢ እዮም ክምህዙ ማለት እዩ፣ ወይ ፍልልያት እዮም ክምህዙ። ንሕና ኤርትራውያን ትግርኛ ምስ ትግርኛ ኣሕዋትና እዮም፣ እቶም ካልኦት ኣይኮኑን ክብሉ እዮም ማለት እዩ። ካብዝን ወዲ ከምዝን ስክፍታታት ክንድሕን እንተኮይና ንሕና ኤርትራውያን ዶብ የድልየና ዶ ኣየድልየና? እዚ ዶብ እዚ ከዓ እቶም ኢንተርናሽናል ኮርት ይወሲድዎ። እቲ ኢንተርናሽናል ኮርት እኮ ኢንተርናሽናል ኮርት ንህዝቢ ኤርትራ ክበታትን ኢሉ ኣይገበሮን። በታ ዘረከብናየን ካርታ መሰረት ይወሲንልና። እቶም ኢንተርናሽናል ኮርት ዝወሰኑ ደያኑ ይፈልጡና ድዮም? ነዘን ዓድታት እዚኦን ይፈልጥዎም ድዮም? ሄሉ ኣይፈልጥዎን እዮም። በታ ዝተዋሃበቶም መሰረት ናይታ ካርታ ናይ መግዛእቲ ካርታ መሰረት ወሲኖመን። እዞም ሰባት እዚአን ዓዲ እዚአን ክኸዳ እኳ ኣይንደልን ኢና። ኣሕዋትና ከብኡ ተሰዊኦም ኣለዉ። ካብ ኣስመራ፣ ካብ ከባቢ ኣስመራ ዝኸዱ፣ ካብ ጫፍ ዓሰብ ዝኸዱ፣ ካብ ጋሽ ባርካ ዝኸዱ ኣሕዋትና እኮ ኣብኡ ተሰዊኦም ኣለዉ። ፅባሕ ንግሆ እኮ ሓወልቲ እውን ኣይክንሰርሓሎም ኢና ማለት እኮ እዩ። ኦኬ፣ ኣነ ተስፋ ገብር ኣብዚኣ ክኾልፈካ እየ። እንታይ መሲልካ? ሕጂ ስኻ ካብ ስደት ክትምለስ ከለኻ ዶብ ተሓንፀፀ ንበሎ፣ ንዓዲ ሰጉዶ ኢኻ ክትኣቱ። ዓዲ ስለ ዘለካ፣ ርስቲ ስለ ዘለካ። እዞም ኣሕዋትና እዚኦም ግን ዶብ ተሓንፂፁ ናበይ እዮም ክኣትዉ? ኣብቲ ብቴንዳ ተሰሪሑ ዘሎ ቁሩባ ንሕሰብ። ሕጂ ሓንሳብ ናበይ ክመፀካ መሲለ፣ ከም መራኸቢ ነጥቢ እንታይ ኢና ክንገብር መሲልካ? ፀገማት ከም ደሎ ርኢና ኣለና። እቲ ናይ ዶባት ብይን ወይ ከዓ እተን ዓድታት ተዋሂበን ዘለዋ ኣብ ግምት ዘየእተወ እንድሕር ኮይኑ፣ መጀመርያ ንሕና ንየሕዋትና ከምዚ ኣነ ክሰምዖ ዝፀናሕኩ፣ ከም ንስኻ ዝሰማዕካዮ፣ ንስኻ እውን ስቅያቶም ተረዲእካ ኣሎ። ነዚ ኩሉ ዝገበረ ሕጊ ኣልቦ ዝኾነ ምሕደራ ኣሎ ኣብቲ ዓዲ። መጀመርያ እዚ ስርዓት ከልግስ ክኽእል ኣለዎ። ከልግስ እንድሕር ኮይኑ ግን ምስዞም ኣሕዋትና እዚኦም ሓቢርና ክንቃለስ እንድሕር ኮይና ተበዲሎም ከም ዘለዉ ክንቅበል ኣለና፣ ክንኣምን ኣለና። እቲ ናይ ዶብ ብይን ዝበሃል ዘሎ ከዓኒ መዓስ እዩ ክኸውን ዘለዎ? እቲ ስርዓት ምስ ኣልገሰ እዩ። እቲ ህዝቢ፣ ህዝቢ ንህዝቢ ክቐርብ ክኽእል ኣለዎ። ግን ፅናሕ፣ ሓደ ካብቲ ናታቶም ካብቲ ናይቲ ናይ ዶብ እንታይ ሽሙ ደሎ ምስኡ ከራኽበካ እዩ። ምስኡ ምክትዓ ትሓይሽ። ወዲ እቲ ዓዲ ስለ ፀገም የለን። ድሓን ከምኡ ክስታይ እኮ ይፌቡ እንታይ ኣሎ መስለኪ? ኣብቲ ኣብ ኣተገባብሩ እወ፣ ደሓን ተስፋ ሓወይ፣ እንታይ መሲልካ? ሕጂ ኣብቲ ዶብ ናይቲ ዓዲ ተጋዳላይ ዝነበረ ወዲ እቲ ዓዲ እዩ። ክሳብ ኩሉ እቲ ሽግራት ምስ ዝሓለፈ ምስኡ ደሓን ተዛተ። እሱ ተረዲእኒ እኮ። ኣነ እንታይ እብል ኣለኹ መስለኪ? እቲ ብይን እንድሕር ደኣ ኣብ ኣተገባብርኡ ዝፈቅድ ኮይኑ፣ ኣብ ኣተገባብርኡ ከምዚ ምዝርራብ ዝፈቅድ ኮይኑ፣ እቶም ስነ ናይ ሕጊ ተምሃሮ፣ ናይ ሕጊ ምሁራት ክገልፅዎ እዮም ባዕሎም። ከምኡ ዝገብር ተኮይኑ ፀገም የብሉን። ኣነ እኮ ዋላ ሓንቲ ሽግር የብለይን። እዚአን ክምለሳ እየ ዝድል። ግን ኣነ ዘዛርበን ዘሎ ግን ጉዳይ ዶብ እንድሕር ኣልዒልኩም ሲ ምሳኹም ኣይንቃለስን ኢና ክበሃል ግን ቅቡል ኣይኮነን። ምክንያቱ ንዓና ካብ ኢሳያስ ሓሊፉ ካልኣይ ፀላኢና ዶብ እዩ። ዶብ ሲ ናይ ግድን ክሕንፀፀልና ኣለዎ። ኣብዚኣ ሴፎ ዕድል ሃብኒ። ግን ኣብ ኣተገባብርኡ እንድሕር ደኣ ዝፈቅድ ኮይኑ፣ እቲ ናይ ውዕል ሰላም እንድሕር ዝፈቅድ ኮይኑ፣ ኣብ ኣተገባብርኡ ህዝቢ ክዛረብ ኣለዎ ዝብል ተኮይኑ፣ ህዝቢ ይዛረብ፣ እንታይ ፀገም ኣሎ? ኦኬ፣ ተስፋ ሓወይ፣ ሕጂ ንኣድሓኖም ኣትዩ ኣሎ እሞ ነድሓኖም ክቦ። ኣድሓኖም ናባኻ እስከ። ሕጂ ስማዕ ኣለኹ ዶ? እወ፣ ትስማዕ ኣለኻ። ኦኬ፣ thank you, thank you። መጀመርታ እቲ ጉዳይ ዶብ ክሕንፀፅን ዘይክሕንፀፅን ህዝባዊ ሕቶ ይኸውን ዘሎ እምበር ናይ ኢሳያስ ክኸውን ኣይነበሮን። ሕጂ ተመሊስና ንድሕሪት ኢና ክንሪኦ ዝግባአና። ኲናት ናይ ባድመ ጉዳይ ዶብ ኣይኮነን እዩ ነይሩ። ሕጂ ኣብዚኣ ክንፈልያ ዘለና ምስ ሓው ተስፉ ዲኺ ዝበልክዮ ዛቲ ዝነበረ ሓውና ማለት እዩ። ምስ ተስፋ ጋብር ክንፈልያ ዝግበአና ነገር፣ ቅድሚ ናብ ተፈፃፅማ ናይቲ ዶብ ክንመፅእ፣ ሓደ እቲ ኣፈፃፅማ ናይ ዶብ እውን ክልቲኦም ህዝብታት ብዘማእከለ ዝብል ኣለዎ። ኣብቲ ዝርዝራት ክትሪኦ ትኽእል ኢኻ ማለት እዩ። ካልኣይ ንሱ ይኮንኩ ናብኡ ከይኣተና ከለና ኲናት ዶብ ናይ ባድመ ጉዳይ ዶብ ዘምፅኦ ኲናት ኣይኮነን። ስለዚ ነዚ ጉዳይ ዶብ ዘየማእከለ ኲናት ንዕኡ ክንስዕር ክንብል ዘይተባእሰ ሕብረተሰብ ከነባእስ ኣይግባአናን እዩ። ኣብ ዶብ ሽግር የብልናን ንዝብሉና ዘሎ ሕብረተሰብ፣ ኣብ ዶብ ንሕና ሽግር የብልናን፣ እዚ መሬት እዚ ሲ ዝኣምንሉ ዶብና በዚ እዩ እንዳበሉ ከለዉ፣ ኖ ኖ፣ ኣይከምኡን ኢልና ንሕና እሞ ዘይወከልናዮ መንግስቲ ንዕኡ ንክነብር ኢሉ ኲናት ወሊዑ ልዕሊ 30,000 ብሉፃት ኤርትራውያን ዘኽፈለና ኣብ ዘይኩናትና እትዩ ድሕሪ 30,000 መንእሰያት ብሉፃት ኤርትራውያን ዘኽፈለና ንዕኦም እንዳዘከርና ነቲ ዘይተሓተተ ሕቶ ክንምልስ እንድሕር ንፍትና ኣለና ኮይና ኣብቲ ሓደ ገፅ ንኢሳያስና ንድግፎ ዘለና ማለት እዩ። ስለዚ እተን ፖይንት ክንሕዘን ዝግባአና እንታይ እዩ? ትክክል ኣለኺ ፌቡ ማለት ተምፅየን ዘለኺ። መጀመርታ ግዜ ልኡላውነት ከለካ ናይ ህዝቢ ልኡላውነት ኢኻ ክትሕሉ ዘለካ ማለት እዩ። ምስ መሬቱ ምስ ህዝቡ ኢኻ ክትሕልዎ ዘለካ። ካልኣይ ነገር ዘባእስ ተዝኸውን ነይሩ እሞ ዘተሓታተት ተዝነብር ነይሩ ብሄግ ተፈሪዱ ስለ ዘሎ ግድን ኢኻ ብውሳኔ ክትቅየድ ዘለካ። ግን ብውሳኔ ከይተቀየድካ ህዝቢ ባዕሉ መሬቱ ዝፈልጥ ህዝቢ እዩ። 16 ዓድታት ኣብቲ ዶብ ዘሎ ዓዲ ብምሉኡ ተጋሩ ይደለይዎን ኤርትራውያን እውን ክሰግሩ ይደልዩን እዮም። ስጋብ ሕጂ እውን ከምቲ ዝበሃል ዝነበረ መሬት ኤርትራውያን ንሕና ኣይንደልን እና ኢሎም ሲ ማሕሲ ከይተረፈ ወይ ጤል ናብቲ ከባቢ ኣይሰድሉን እዮም። እቲ መሬት ከም ዘለዎ እዩ ተሓዚኡ ዘሎ። ሓደ ካልኣይ እቲ ኣብቲ ውዕሊ ምስ ኣተና እውን እቲ ኣብቲ ናይ ዝርዝራቱ እንታይ ይብል ኣሎ? ኣብ ሓደ ቦታ ክሪኦ እየ ከማን ኣብታ ሽሙ ብሎ ነይረ። ኣብ ሓደ ቦታ እንታይ ዝብል ንናይ ክልቲኡ ህዝብታት ዘሰማምዕ ንክኸውን የፍቅድ እዩ፣ የፍቅድ እዩ ኣብቲ ዝርዝራት ምስ ኣተኻ ማለት እዩ። ሕጂ ዘይተሓተተ ዶብ ከነምፅእ ክንብል ህዝቢ ባዕሉ ዝውስኖን ዝፈልጦን ዶብ እንዳሃለዎ ከሎ ኖኖ ኢልካ ብሓይሊ እንድሕር ደኣ ትውስነሉ ኣለኻ ኮይንካ ካብ ህዝቢ ወፃኢ ኮይንካ ትሰርሕ ዘለካ ሓደ። ካልኣይ ነገር እዚ መንግስቲ እዚ ንሕና ኣይወከልናዮን ይብሉካ ኣለዉ። ኣነ እውን ንባዕለይ ኣይወከልኩዎን። እዚ መንግስቲ እዚ ንባዕሉ ክብል ኩናት ወሊዕልና ኣሎ። እቶም ሓሊፎም ዘለዉ ምእንቲ ሃገር ከም ዝሓለፉ ንፈልጥ። ምክንያቱ ከማና ልክዕ ተታሊሎም ስለ ዝኾኑ ምእንቲ ሃገር ክቡራት እዮም፣ ምእንቲ ሃገር ምእንቲ ልኡላዊት ኤርትራ እዮም ሓሊፎም ዘለዉ። ግን ንሶም ስለ ዝሓለፉ ዘይኮነ ካርታ ዘይኮነ ጥራሬ ክግበረልና ወይ ዘይኮነ ሸኻል ክግበረልና ንሕና ከነፍቅድ የብልናን ከም ህዝቢ። መጀመርታ ግዜ ህዝብና እዩ ልኡላውነትና። ንሕና ኣብ እምንን ኣብ ሩባን ኣይኮናን ንዛረብ ዘለና። መጀመርታ ግዜ ልኡላውነትና ህዝብና እዩ ልዕሊ እቲ መሬት። ስለዚ እዚ ልኡላዊ እዚ ዘይተባኣሰሉ ሕብረተሰብ ኮይኑ ከም ዘለዎ ነቲ ዝመፅእ ዘሎ መንግስቲ ህዝባዊ መንግስቲ ብሓባር ኮይንካ ተቓሊስካ ነቲ ዝመፅእ ዘሎ ህዝባዊ መንግስትን ንህዝቢ ዘማእከለ ናይ ዶብ ምሕንፃፅ ንክግበር ዕድል ንምኽፋት ክህሉ ክኽእል ኣለዎ። እቶም ዝደምዩ ዘሎ ኣሕዋትና ድማ እዚ ክምለሰሎም ክኽእል ኣለዎ። መጀመርታ እቲ ዶብ ምስ ተሓንፀፀ ምንም ዘዛርብ ነገር የብልካን ኢኻ። ዶብ ምስ ተሓንፀፀ ዓንተቦይ እውን መሊስክያ ነርኪ። ዶብ ምስ ተሓንፀፀ ናብ ዝተመደበሎም ቦታ እዮም ክኸዱ። ናብቲ ቦታ ማለት ባዶ ቦታ ኣለዎ ንዝተባሃለ ቦታ እዮም ክኸዱ እምበር እቶም ህዝቢ እዚኦም ብዛዕባኡ ክዘራረብ ዝኽእል ዋላ ሓንቲ መዐቀኒ ዝበሃል ነገር የለን። ካልኣይ ነገር ንሶም ካብኡ ክብገሱ ከለዉ ይዝረብ ይውዕል። ንሶም ካብኡ ክብገሱ ከለዉ ክሳብ ክንደይ እዮም ናይ ኣእምሮ ፀቕጢ ዝገብረሎም፣ ክሳብ ክንደይ እዮም መንነቶም ክውሕዱ፣ ክሳብ ክንደይ እዮም ኩሉ ነገር ማለት ኣብ ስነ ኣእምራዊ፣ ማሕበራዊ፣ ፖለቲካዊ ኩሉ ነገር ቅልውላው እዩ ዝኣትዎም እዞም ሕብረተሰብ እዚኦም ማለት እዩ። ስለዚ እዚ ኣነ ከም ዝመስለኒ ደለይቲ ፍትሒ ንብል እንተሊና ኮይና ንዓና ኣብቲ ህይወት እቲ ኣእቲና ነቲ ክግበር ዘለዎ ነገር መጀመርታ ክንገብር ክንክእል ኣለና። መጀመርታ ኢሳያስ ንሕና ኣይመረፅን፣ ዝኾነ ይኹን ፓርቲ ኣይመረፆን። ግዝያዊ መንግስቲ ነይሩ ንክነብር ኢሉ ኩናት ወሊዕልና በጃኹም ሓሊፍና ብዛዕባ ባድመ ካብ ምዝራብ ግን ብዛዕባ ልኡላዊት ሃገር ኤርትራን ህዝባን ክንዛረብ ኣለና መጀመርታ ግዜ ማለት እዩ። ሽዑ ባድመ ድዩ ዘባእስ ዘሎ? ብፍርዲ ይፍረድ፣ ናብ ፍርዲ ኢኻ ክትከይድ ዘለካ። እቲ ዘየባእስ ቦታ ግን ምስ ህዝቢ ኮይንካ ኢኻ ዲስከስ ትገብረሉ፣ ምስ ህዝቢ ኮይንካ ኢኻ ክትዛረበሉ ዘለካ፣ ህዝቢ ማእከል ጌርካ ኢኻ ክትከይድ ዘለካ ዝብል እምነት እዩ ዘለኒ ማለት። ኣቤት። ሓራይ ኦኬ፣ እስከ ንዖ ንእሽተይ የቐንየለይ። ኣብዚኣ እንታይ ኣላ መስለካ ነብሲ፣ ኣብዚኣ ፅቡቕ ኣለኻ ትዛረቦ ዘለኻ፣ ኣነ ተረዲኤ ሽግርካ ኩሉ እቲ ቃንዛኹም ገለመለን ኣነ ስሒተ ኣይኮንኩን። ኣብዚ ግን ባድመ ብዙሕ ግዜ ባድመ ዝዛረበላ ሰብ ከምቲ ኣብ መንጎ ናይጀርያን ካሜሩንን ሲ ክበኣሳ ከለዋ ብዛዕባ ዴልታ እየን ተባኢሰን። ዓለም ሙሉእ ከዓ ብዛዕባ ዴልታ እዩ ዝዛረብ ነይሩ። ስለዚ ባድመ ብዙሕ ግዜ ሰብ ዝዛረበላ እቲ ኩነታት ብባድመ ስለ ዝፍለጥ እዩ። ብምሉእ ሲ ዋላ ዓለም ብባድመ እያ ትፈልጦ። ኢትዮጵያ ብዓለም ናይ ባድመ ኩናት እዩ ዝፈልጦ። እቲ ናይ ብባድመ ዝጀመረ ኩናት ግን ናብ ዓለም ለኸ ሕጊ ምስ ከደ፣ እቲ ኣብ ዓለም ለኸ ሕጊ ድማ ከምቲ ልክዕ ናይጀርያን ካሜሩንን ካልኦት ሃገራት ኣፍሪቃን ዝገበርኦ ናይ መነባብሮ ናይ ህዝቢ ኣብ ግምት እትየን ኣይኮናን ተዓሪቐን። በታ ቤልጅምን መን እያ ዝሃበተን ብእንግሊዝን ዝገበረታ ካርታ ናይጀርያን ካሜሩንን በታ ናይ ቤልጅምን ናይ ዓዲ እንግሊዝን ካርታ ተዓሪቐን። ንሕና ድማ በታ ናይ ጥልያንን ኣብ መንጎ ጥልያንን ምኒልክን ዝተገበረት ካርታ ተዓሪቕና። ኣብቲ ኢንተርናሽናል ሎው እየ ዝብል ዘለኹ። እዘን ሃገራት እዚአን ኣብ ግምት እውን ኣይኣተዋን፣ እዘን ዓድታት እዚአን ኣይነበራን እኮ። ኣብቲ ክሳይሲ ኣይነበራን። ወዮ ደኣ ናይ ዶብ ጉዳይ ኮይኑ እቲ ኩናት ናብዚ ዘይሩ እምበር መጀመሪኡ ብናይ ባድመ እዩ ተባዒሉ። ስለዚ እታ ባድመ ትበሃል ኣሰሓሓቢት ቦታ እያ ነይራ። ስለዚ ኣብ መዕለቢ ክበፅሕ ሲ ንዓ ኣብ መዕለቢ ክበፅሕ እዩ ዝኩሉ ተገይሩ ማለት እዩ። ካብ ተጀመረ ግን ካብ ቡሬ ጀሚሩ ክሳዕ ጫፍ ክሕንፀፅ ኣለዎ። ክሕንፀፅ እንድሕር ኮይኑ ከዓ፣ ምክንያቱ ንሕና ክሕንፀፅ ኣለዎ ንብል ዘለና እዚ ንሕና ዝሓለፍናዮ ወለዶ፣ እዚ ወለዶና ዝሓለፎ እቲ ዝመፅእ ወለዶ ንከይሓልፎ እዩ። እዚ ንስኹም ዝሓለፍኩሞ ፅባሕ ንጎ ካልእ ወለዶ ከይሓልፎ ኢና ንዛረብ ዘለና። ስለዚ ብስምዒትና በታ ካርታ መሰረት እንተዘይጌርና ወይ እውን እንተዘይተሓንፂፁ ፅባሕ ንግሆ ደቅኻን ደቂ ደቅኻን እውን ብካልኦት ከም በዓል ኢሳያስ እንድሕር መፅኦም ኣብ ካልእ ኩናት ክኣትዉ እዮም ማለት እዩ። ስለዚ ወያኔ ካብ ዝሓለፈ 20 ዓመት ህዝቢ ንህዝቢ ኢሉ ን20 ዓመት ኣጓቲትዎ ፀኒሑ። እዚ ሕጂ መፂኡ ዘሎ መንግስቲ ግን ክቕበሎ ኢሉ ነይሩ፣ ኢሳያስ ከዓ ኣይደልን እዩ። ምክንያቱ ኢሳያስ ዕላምኡ ካልእ ስለ ዝኾነ፣ ንሕና ግን ከም ህዝቢ ክንደሚ ኣይንደልን ኣለና። እሞ እንታይ ንግበር እያ ሕጂ ተስፋ ጋብር ሓወይ? ከም ህዝቢ ክንደሚ ኣይንደልን ዘለና፣ እንታይ ንግበር እያ ትመፅእ ኣላ ሕጂ? ኣብቲ እንታይ ንግበር ፌቡ፣ ኣባ ክምልእ፣ ከይከድካ ኣባ ክምልእሉ። ንሕና ጉዳይ ዶብ ኣይተሓንፀፅ ዘይኮነ ዘሎ ሲ፣ ንሕና ሕጂ እዚኣ ፍለየን። ጉዳይ ዶብ ንሕና ንኣብነት ምስ ናይ ናይጀርያን ናይ ካሜሮን ዘመሳስል ነገር የብሎም። እዚ ናትና እቲ ሽግር ዘሎ ዝተሓተተ ኩናት ባድመ ዝነበረ እቲ ካርታ ተሓንፂፁ ዘሎ ድማ ኣስታት ን1000 ኪሎ ሜትር ዝኣክል እዩ ከይዱ ዘሎ። ሕጂ እቲ ዘይተሓተተ ንሕና ኤርትራውያን ኢና እናበለ ከይዱ ዘሎ ግን ባዕልቶም ኢትዮጵያውያን እውን ናትኩም እዩ እንዳበሉና፣ ኖ ኖ፣ ብዙ ደኣ ውሰድዎ ኢልና ክንህብ ፍቓደኛታት ክንኮን የብልናን። ኣብ ዘተ ንእተው ይብሉ ኣለዉ። ብዛዕባ ባድመ እኮ ንሶም ዋላ ሓንቲ ይበሉ። ዋላ መለስ እውን ንባዕሉ ከም ጠቅላይ ሚኒስትር ክዛረብ ከሎ ስምዓዮ፣ ኣሰና ኣሎ። ብዛዕባ ባድመ ኣይኮና ንዛረብ ዘለና ኢሉ። ባድመ ብዝተሓንፀፀቶ ክትከይድን ዘይክትከይድን ግን እተን ብሉፃት ዝኾና ህዝብታት ዘለወን ዓዲ ብኢትዮጵያውያን ዝኣምኑ ናብ ኤርትራ ከይዶም ዘለዉ፣ ብኤርትራውያን ዝኣምኑ ናብ ኢትዮጵያ ከይዶም ዘለዉ ካብ ምምንዛዕ ሓደ ነገር ክንገብር ኣለና፣ ሓደ መካኒዝም ክንገብር ኣለና ምባል ናይ ለባማት እዩ። ካልኣይ ከዓ ህዝቢ ማእከል ጌርካ ምዝራብ ከዓ ንህዝቢ፣ ህዝብኻ ምስኡ ኮይንካ ንምዕያይ ህዝባውነት ዘመልክት ስለ ዝኾነ እምበር ክግበር የብሉን ወይ ከዓ ክሕንፀፅ የብሉን ዘይኮነስ፣ እቲ ኣተሓናፅፃቲ ከምቲ ከይድዎ ዘሎ ይኺድ እንድሕር ንብል ኣለና ኮይና ናይ ክንደይ ሞራል ደቂ ሰባት ኢና ንትንክፍ ዘለና ንማለት እየ ኣነ ዝዛረበካ ዘለኹ። ክቡር ሓው ተስፋጋብ። ፅቡቅ ኣላ። ኣነ ከዓ እንታይ የፀሊ ዘለኹ መስለካ፣ ኣብ ኣተገባብርኡ ኣባ መልሲ ክህቦ ኣለኒ ንተስፋጋብር ክድቅስ፣ በጃኻ መልሲ ክህበኒ ኣለኒ። መልሲ ኣለኒ። ንኣባዲ ክንህቦ እሞ ንተስፋጋብር ንዓትካ ንእሽተይ ሰሚዕና ሽዑ ናብ ክቡር ሓው ተስፋጋብር ስምዓኒ እሞ ኣብኡ ክዛረበካ፣ ኩልኩም ተመሊሰ ኣለኹ ሰላም ከመምሲኹም። ንሕና ንብል ዘለና ሲ እዚ ህዝቢ እዚ ንደብ እኮ ተሰዊኡ እዩ። ብዛዕባ ምሕፃፅ ኣብ ኣጀንዳ መዓዝ ኣቕሪብናዮ? ተረስዐ ሕብረተሰብ ንምንታይ ይርሳዕ ኢና ንብል ዘለና። ካልኣይ ከዓ ተመክሮ ናይ ካልኦት ዓድታት ትወስዶ ኣለካ። ተመክሮ ናይተን ዝወስደን ዘለካ ዓድታት ናይ ኤርትራ ናይ ኢትዮጵያ በበይኑ እዩ። ወላ ሓንቲ በበይኑ እዩ። ሓራይ በበይኑ ዝብል እንታይ ምስልካ? ንሰን ተባኢሰን እየን። እቲ ትብሎ ዘለካ ናይ ኣልጀርያ ዝነበርካ እቲ ሰሜናዊ ደልታ እሱ ናይ ነዳዲ ሃብቲ ዕቑር ዝነበሮ ናይ ብጣዕሚ ዘባእስ ምስሓብ ጥቕመይ ጥቕምኻ እዩ። እዚ ጉዳይ ግን ኣይተሓተተን። መለስ ዜናዊ ንገዛ ርእሱ ሲ ዘይናትና ዓድታት መዓስከር ናይ ሻዕብያ ቀንዲ መዋፈሪን ኣገልገልቲ ናይቲ ስርዓት ዝነበራ ናባና መፅን ኢሉ ተኣሚኑ እዩ ቀዳማይ ሚኒስተር። ንሕና ዶብ ሽግር ኣለና። ፅናሕ ኣዛርበኒ፣ ሓንሳብ ኣዛርበኒ። ክቡር ሓው ኣዛርበኒ እሞ ዝኸፈለ ስለ ዝኾነ ኣዛርበኒ። ብዛዕባ ኮሚሽን ዶብ ከማን ክንዘራረብ ንኽእል ኢና። ብዛዕባ እቲ ሕጋውነቱ እውን ፀገም የብለይን። ግን ኣነ ክዛረብ ኣዋህልል እሞ ድሓር ክታይ ንገብር። ንስኻ ዓዲ ኣለካ፣ ዓዲ ስለ ዘለካ ሶፕራ ካርታ ኣይትፃወተኒ። ኣነ በታ እንኮ ዓደይን ብዓይነይን ይዘራረብ ዘለኹ። ኦኬ፣ ዋጋ ከፊለ፣ እዚ ኩሉ ህዝቢ ንናፅነት ዋጋ ዝኸፈለ ህዝቢ፣ ብዙሕ ዝተቓለሰን ዝደኸመ ህዝቢ ክትላገፀሉ እውን ፅቡቅ ኣይኮነን። ከም ሰብ እውን እዚ ርእይቶ ክትህብ ክንቀበል ኢና፣ ግን መሰለይ እውን ትግህሰኒ ኣለካ ኢለ እየ ዝሓስብ። መጀመርያ ስማዕ፣ ንሕና ንብል ኣለና፣ ንሕና ንብል ኣለና፣ እዚ ዓዲ እዚ ዘሰሓሕብ ኣይኮነን፣ ደቡ ፍሉጥ እዩ። ረዲኻን ብ1892 ዝተሓንፀፀት ሰቋር እምባ ረእዮሞ ትፈልጦ ዲኻ? መጀመርያ ብዛዕባ ትፈልጦ ተዛረብ ፅቡቅ ነይሩ። እቲ እሱ ዘሰሓብ ጉዳይ የለን፣ ፍሉጥ ሕንፁፅ እዩ ይብለካ ኣለኹ። ኣብኡ ብጌጋ ናይቶም ኣነ ብላ ኣለኹ ንህዝቢ ዝወከለ ኣይኮነን ዝነበረ። መጀመርያ ሕጋውነት ኣይነበሮን። ቅድም ቅድም ብምርጫ ዝደየበን ሪፈረንደም ገይሩ ብምርጫ ዝደየበን ብባይቶ ዝደየበን መንግስትን ስርዓትን ሕጋውን የብልናን። ብዓመፅ ዝመፀ ብሓይሊ ዲክታተር ስርዓት ዘለዎ ስርዓት እዩ ዘለና። ኣብ ርእሲኡ እቲ ኮሚሽን ዶብ ኣካይዳ ናይቲ ስርዓት ኣተሓሕዝኡን ትኽክል ኣይነበረን። ጉድለታት ነይርዎ። ካርታ ተሸኪሙ ከይዱ ዋላ ኣብ ውሽጢ ካርታ ናይ ኤርትራ እዩ ዘሎ እኮ። ንሕና ዝብለና ኣብ ውሽጢ ካርታ ኤርትራ ከሎ ዘቕረብዎ ካርታ ከማን እዮም ክማጎትሉ ዘይከኣሉ ብለካ ኣለዉ። ፈልጥ ተካታዕ ምሳይ እቲ ካርታስ ናብ ኤርትራ እዩ፣ ኣብ ካርታ ናይ ኤርትራ ኣብ ውሽጢ ኤርትራ እኳ እዩ ዘሎ። እቲ ዘቕረብዎ ካርታ ሲ ብጌጋ ተወሲኑ ከሎ ሲ መብርሂ ሓሳብ እውን ኣየቕረቡን፣ ኣይተኻትዑን፣ ኣይተደራደሩን። ባድመ ጥራሕ እዮም ተደራዲሮም እምበር ስሪኦም ዓጢቖም ሲ ኣይተደራደሩሉን እብለካ ኣለኹ። ትፈልጥ ኣለኻ? ኣየቕረቡሉን። ከመይ ነይሩ እቲ መስርሕ ይከታተሎ ነይረ። ኣነ ኣብ ዶብ ስለ ዝኾነ ዓደይ ካባኻ ንላዕሊ ተገዲሰ ዓይነይ ኣፍጢጠ ብዘይ ድቃስ ዝተኸታተልኩ ጉዳይ ናይዚ ጉዳይ ዶብ። ትፈልጥ ኣለኻ? ስለዚ ሕጋዊ መስርሕ ኣይከደን። ሕጋዊ መስርሕ ኣይነበሮን። እቲ ስርዓት ነቲ ህዝቢ እቲ ተገዲሱ መሬተይ ኢሉ ተገዲሱ ክሳይ ኣይገበረን እምበር ኣብ ግዝኣት ዶብ ናይ ኣብ ውሽጢ ኤርትራ ዘሎ መሬት እዩ። እቲ ካርታ ሲ ካርታ እንድሕር ዘይነበረ ኮይኑ ሲ መግዛእታዊ ዶ ትብል ኣለኻ? ኣነ ሞ ኢትዮጵያዊ ነይረ ቀደም ማለት እዩ። መግዛእታዊ ዶ እንድሕር ዘይነበርኩ። ብሩኽ፣ ኣብዚኣ ተረዲኻኒ? ወዶ እሞ ደሓን ሰማዕ። ጽናሕ። ወዶ ደሓን፣ ወዶ። ጽናሕ እሞ፣ ኣብ መግዛእታዊ ዶብ ማለትካ እንታይ ማለት እዩ? ኤርትራ ዘይነበረ፣ ኣነ እብል ኣለኹ፣ እቲ ዘሰሓሕብ ዝነበረ ኣብ ባድመ እዩ። ጉዳይ ባድመ ተጠሪሩ ንኤርትራ ተዋሂባ 1.8 እያ። ዝተወሰነ እያ ተዋሂባ። እዚ ጸጸር በሎ፣ ገመሃሎ በሎ፣ ሸሸቢት በሎ፣ ደቂ ዘርኡ ሰንበል በሎ፣ ኩሉ ሲ ኣብ ትሕቲ ንወያነ ተዋሂቡ። ተረዲኣኒ? እታ ባድመ ግን 1.8 ጥራሕ እያ ኣብታ ኮንትራት ጥራሕ ተዋሂቡ ዘሎ። ኣብ 18 ዓድታት፣ ታሪኻዊ ዓድታት፣ መዓት ህዝቢ ዘለዎ፣ እቶም ናትና፣ እቶም ናይ ኢትዮጵያ መንግስቲ እውን ዝመስከረሉ፣ ዝኣመነሉ፣ ከም መሬት ዘይሓተቶ፣ ዘይሓተተናየን እኮ ኢልካ መለስ። ስምዓዮ፣ ተመሊስካ ስምዓዮ፣ እቲ ክሰደልካ እየ እንድሕር፣ ክሰደልካ ይኽእሉ እዮም ካልኦት እውን እንድሕር ክስታይ ኮይኑ። ዘይሓተተናዮ መሬት ንዓና ተዋሂቡና ኢሉ መለስ። ኦኬ። ሕራይ። ተረዲኻኒ? ሰሚዐካ ብሩኽ። ሕራይ ኣባዲ። ዘየባእሰስ ከመይ ጌርካ ይጠረር ትበላ? ይጠረር እኮ፣ ምጥራር ይጠረር፣ ሕራይ። ኣብኡ ኣብቲ ዝነበሮ ቀደም፣ ኣብታ ዝነበርና ጽንሓኒ። ንሕና ሽግር የብልናን፣ ዶብና ንፈልጥ ኢና፣ መግዛእታዊ ዶብ፣ ንሕና እውን እኮ በቲ መግዛእታዊ ዶብ ኢና ንጠረር ንብል ዘለና። እቲ መግዛእታዊ ዶብ ሕጂ ዝተባህለ ግን ኣብ ባይታ ግን ጌጋ እዩ ተሰሪዑ ኢና ንብል ዘለና። ንህዝቢ ዘማእኸለ ኣይነበረን፣ ወከልቲ ኣይነበሩናን፣ ኮሚሽን ኣይሃበን፣ ካብ ህዝቢ ዝወፀ ኮሚሽን ኣይነበረን። እቲ ኮሚሽን እውን ብሓቂ ኣይተቃለሰን ብቕንዕና፣ ኣይሰረሐን፣ ኣይሓተተን፣ ነቲ ህዝቢ እውን ኣብ ግምት ኣእትዩ ኣይሓተተን። ጥራሕ ቴንሽን ማእኸል ስሕበት ፖለቲካ ስለ ዝኾነት ባድመ ጥራሕ ናብኣ ታርጌት ገይሩ። ንዑ ናብኣ ክስታይ ገይሮም። ገለባ ሲ ስምዓኒ፣ ገለባ ስምዓኒ፣ ገለባ ሲ ኣብ ኤርትራ ስምዓኒ፣ ኣብ ኤርትራ ሲ ሳልሰይቲ እታ ዝዓበየት እያ ገለባ፣ ታሪኻዊት እያ። ካብ ኣድግና፣ ካብ ኣድግና ዝእግራ ኣንበስተ ገለባ ርኢኻያ፣ ዝርእሳ ኸዓ ኣድግና ዝሓዘት ሕግና ሕጊ ኣኮለጉዛይ፣ መሬትና መሬት ኣኮለጉዛይ ዝበሃል ትፈልጥ? ታሪኻዊ ቦታ ከማን እታ ዓባይ ዓዲ ናይ ኣኮለጉዛይ እታ ርእሲ ገለባ እውን ኣብ ውሽጢ መሬት ናይ ኢትዮጵያ እዮም እትዮሞ። ፈጥላ። ኦኬ፣ ሕጂ ኣባዲ ስለዚ ንዕኹም ንህቦም ዕድል። እንታይ ይብለካ ኣሎ? ንስኻ ሲ ብሕጋዊ መዳይ ኣበይ ኣሎ እቲ ሕጋዊ? ምስቲ ናይ ካሊእ ተመክሮ ኣይኮነን። እቲ ናይ ካሊእ ተመክሮ ትሽኻል፣ ጽንሓን ጽናሕ፣ ትሽኻል። እቲ ናይ ካልኦት ዶብ ሲ ናይ ዶብ ድንግርግር ዝበለ ኣይኮነን ናትና። ንጹርን ፍሉጥን እዩ ዶብ ኤርትራን ኢትዮጵያን። ከምተን ካልኦት ሃገራት ዝተደናገረ ኣይኮነን። ኦኬ፣ ኣባዲ ሓወይ፣ ሕጂ ኣብ መንጎ ከኣትወኩም፣ ንዑ ዕድል ክንህቦ ሳቕሩብ ዕርፍ። ሓራይ፣ ተስፋ ጋብር ሓወይ፣ ሰሚዕኻዮ ኣለኻ መስለኒ። እቲ ዶብ ናይ ቅድሚ ሕጂ ዝተነበረ እውን እቲ ፍሉጥ እዩ። ሄቡ፣ እወ። ሓራይ፣ ሄቡ፣ ቀጽል። ኣብዚ ኣነ ኣብቶም ክንካታዕ ዘለኹ። ካብ ስምዒት ውፅእ ኢልና እሞ ንዛረብ። ንሕና ዘዛርበና ዘሎ መንግስቲ ጥዑይ መንግስቲ ስለ ዘይብልና ኢና እምበር፣ መንግስቲ ነንህልወና እሞ ንዛረብ። ሕጂ ጥዑይ መንግስቲ ብህዝቢ ዝመሓደር መንግስቲ እንተ ዝህልወና፣ ተቐሚጥና ኮፍ እንተ ንብል ነርና ኣብ ጣውላ፣ እንታይ ምወሰና? ምኽንያቱ ሕጂ ዘዛርበና ዘሎ ንሕና እቲ ሃገራዊ ረብሓ፣ እቲ ጽባሕ ንግሆ ኣብ ፍትሕ ዘየእትወና ንኸይንኣቱ ኢልና፣ እንድሕር ኣብ ቤት ፍርዲ ከይድና፣ በቲ ቤት ፍርዲ ዝበየነልና መሰረት፣ እቲ ቤት ፍርዲ ዝበየነልና መሰረት ንግበር ክንብል ከለና፣ ነዞም ኣሕዋትና እዚኦም ነጽጎም የለና፣ ኣሕዋትና እዮም። እንድሕር ደኣ ኣብቲ ኣተገባብርኡ ኮፍ ኢሎም ክልተ ህዝቢ ይዛረቡ ድብል ኣሎ ኮይኑ ብሕጋዊ መንገዲ ይዛረቡ። ንሕና ግን ቅድሚ ዝኣገረ ካልእ እንድሕር ደኣ ብዶብ ዶበይ ይተሓንፀፅ፣ ዶብና ክሕንፀፅ ኣለዎ እንድሕር ኢሉ ፌቨን እዚኣ እሞ ኣይንክሓዳ፣ ዓሚ እንድሕር ትዝክር ኮንኪ ይኣክል ክብል ከሎ ሰብሲ ዳርጋ ካብቲ 90% ናይቲ ህዝቢ እሱራትና ይፈትሑ፣ ቅዋምና ይተግበር፣ ዶብና ይተሓንፀፅ ዝብል ነይሩ። ንምንታይ? ነዞም ህዝቢ እዚኦም ፀሊእዎም ኣይኮነን፣ ወይ ብዛዕባ እዘን ዓዲ እዚአን ምትሻይ ኮይኑ ኣይኮነን። ክንደይ ኣሽሓት እኮ ከፊሉ እዩ እሱ። ግን ካልኣይ ግዜ ኣብ ዘይተደልየ ምድማይ ከይንኣቱስ መዕለቢ ንግበረሉ። ስለዚ መዕለቢ ክንገብረሉ እንድሕር ኮይና እሞ ህዛብ ክዘራረቡ እንድሕር ኣለዎም፣ ንቀልዓለም ኢልካ ህዝቢ ንህዝቢ እንድሕር ትብል ኣለካ ኮንካ ካልእ ሕቶ እዩ። ምክንያቱ እታ ባድመ ትበሃል ህዝቢ ንህዝቢ ዘብል የብላን። ንሱ ኣይኮነን። እዚ ትብሎ ዘለካ እዚ ናይ ስርዓት ህግደፍ እዩ። ኣነ ክኣትወኩም ሓንሳብ ተስፋ ጋብር። ኣወዳኒ፣ ኣወዳኒ። ኣነ ክኣትወኩም። ኣወዲኤካ እንዲ ኣወዳኒ። ሓራይ። ኣወዳኒ። ኣነ ብዙሓት መንእሰያት ካብ ጫፍ ናብ ጫፍ ኤርትራ ዝደመይሉ ቦታ እዩ። ክኸደኒ እውን ደስ ኣይብለንን እዩ፣ ደስ ኢልኒ እውን ኣይኮነን። ግን መዕለቢ ይደሊ ኣለኹ። ሃገራዊ ረብሓን ናይተን ዓድታት ረብሓን ከወዳድር ክኽእል ኣለኒ ከም ሰብ። ነዞም ህዝቢ እዚኦም እንድሕር ደኣ ኣነ እዘን ዓድታት እዚአን ከይደን ኢለ ካብቲ ዝነብሩሉ ንላዕሊ መነባብሮ ዝፍጠረሉ ቦታ ከናዲ ኣለኒ። ኣነ ግን ሃገራዊ ረብሓይ እዛ ሃገር እዚኣ ፅባሕ ንግሆ ኣብ ኲናት ክትኣቱ ኣይደልን እየ። እታ ዶብ ከዓ በታ ዝተወሰነትለይ መሰረት ክትሕንፀፅ እደልያ ኣለኹ እንድሕር ኢሉ እቲ ወዲ ካልእ ዓዲ ሲ ንምንታይ እዩ ሰብ ኖ እዚኦም ዓጋመ እዮም ኢልና? ዓጋመ ዝበሃል ነገር መጀመርያ ዓጋመ ኣነ ቅድሚ ኩሉ ኤርትራዊ ንዓጋመ እየ ፈሊጠዮ። ዓጋመ ከዓ ንዓይ ፃዕረኛ ሰብ መተዓብይተይ እዮም። ዓጋመ ምዃን ማለት ዓጋመ እንድሕር ኢሉ ሰብ ዘይምፍላጥ ጥራይ እዩ እምበር ዓጋመ ኢሉኒ ኢሉ ሰብ ክደግሞ ከማን የብሉ። ምክንያቱ ዓጋመ ናይ መፀውዒ ሃገር መፀውዒ ስም እዩ። እሱ ይኮነ እቲ ኢሹ ንዓይ። ኣነ ዝብል ዘለኹ እቲ ካልእ ሰብ እንድሕር ደኣ ከምዚ ይብል ኣሎ ኮይኑስ ንምንታይ ኢና ብቕንዕና ክንርድኦ ዘይንኽእል? ንምንታይ ከ ፕሪኮንዲሽን ነቕርብ ኣለና? ሓድነት ክንመፅእ ሲ ጉዳይ ዶብ ኣይትተሓንፀፁ፣ ዶብ ክሕንፀፅ ኣለዎ ኣይትበሉ፣ ሓቢርናኩም ክንቃለስ ክበሃል ከሎ ቅኑዕ ኣይኮነን ንዓይ። ኖ፣ ተስፋ ጋብር ሓወይ ጌጋ ተረዲእካ ኣለኻ። ዶብ ኣይተሓንፀፅ ኣይተባሃለን ዘሎ። ዶብ ኣይተሓንፀፅ ኣይኮነን ዘሎ። ዶብና ይተሓንፀፅ ትብሉ ዘለኹም ሲ ትፈልጥዎ ዲኹም እቲ ዓድታት ከይዱ ዘሎ? ትፈልጥዎ ዲኹም ወፅዓና? ሕጂ መጀመርያ ኣነ ከም ፌበን ዶበይ ይተሓንፀፅ እየ ዝብል ነይረ። ባድመ ጭራም እያ ከማን ናብ ኤርትራ ኣትያ ዘላ። እቲ ዝበዝሕ ከዓ ናብ ትግራይ ከይዱ እብሉካ ኣለዉ። እተን 16 ዓድታት ከዓ ከይደን ኣለዋ ናብ ትግራይ። ሓንሳብ ተስፋ ጋብር ሓወይ፣ ኣነ ሕጂ እሳቶም እቶም ኣሕዋትና ትቁስሎም፣ እወ፣ ትቁስሎም ተኣሽሙ እንዳኾነ እንድዩ። ኣነ ከም ፌበን ግን ዋላ ናይ ይኣክል ይኹን ዋላ ውድባት ይኹን ዶብና ይተሓንፀፅ። እወ፣ ዶብ ክሕንፀፅ ኣሎ። ዶብ ክሕንፀፅ ከሎ ግን ኣብ ግምት ክነእትዎ ዘለና ነገራት ኣሎ። ኣብ ግምት ክነእትዎ ዘለና ከዓ እዞም ህዝቢ እዚኣቶም ዋላ ኣብ ዓዶም ዋላ ባዕልኻ እኮ መሊስካ ኢኻ፣ ካብቲ ዝነበርዎ ዓዲ ዝበለፀ መመሓደሪ ቦታ እንተዝወሃቦም ነይሩ ልክዕ። እዞም ሰባት እዚኣቶም ግን ዓዲ ኣይተወሃቦምን፣ መሬት ኣይተወሃቦምን፣ ገዛ ኣይተወሃቦምን። ደቆም፣ ንብረቶም፣ ነብሶም ዛሕዛሕ ኢሎም፣ ኣብ ዓዶም ዛሕዛሕ ኢሎም፣ ኣብ ስደት ዛሕዛሕ ኢሎም። ኣብዚ ኩነታት እዚ ናይ ግድና ንሕና ክንረዳዳእ ክንፍትን ዘለና። እቶም ኣብ ማእከል ቦታ፣ እወ፣ እቶም ኣብ ማእከል ቦታ ዘለና እንታይ ኢና ክንከውን ዘለና? ወፅዖኦም ስቅያት ናቶም ኣነ ኣብ ነብሰይ የእትየ ክሳቀ ኣለኒ። ንነብሰይ ከምቲ ናቶም ገይረ ከቕንዝወኒ ኣለዎ። ክሕመኒ እንድሕር ፈቲኑ ክርድኣኒ እዩ። ክሕመኒ እንድሕር ዘይፍትን ኮይኑ ዶበይ ተሓንፀፅ እንድሕር ድብል ከይደ ግን ይርድኣኒ የለን። እዞም ህዝቢ እዚኦም ግን ተበዲሎም፣ ተወፂዖም፣ ክከሓሱ ኣለዎም፣ ክወሃቡ ኣለዎም። እወ፣ ሕጂ ግን ምስኣቶም ተረዳዲእና፣ እወ፣ ሓንሳብ ተስፋ ጋብር ሓወይ፣ ሓንሳብ ተስፋ ጋብር ሓወይ፣ ከረዳእካ ኣነ ብናተይ ይብለካ ኣለኹ። ከምዛ ሕጂ ኣነ ክሰምዖ ደምሰኹ ዋላ ክሰምዖ ዝቐነኹ ከቢድ ስቅያት እዮም ሕሊፎም፣ ኣብ ስቃይ ከ ኣለዉ። ነዞም ህዝቢ እዚኦም ተረዲእና እቲ ዶባት ካበይ ናበይ ይፈልጥዎ እዮም። መጀመርያ ግን ናብ ኩሉ ክንበፅሕ እንድሕር ኮይና እቲ ስርዓት እውን ናይ ዶብ ባእሲ ይኮነን ኢሉ ንዓይ ንዓኻን ከፅንት ንዕኦም ከጥፍእ ዝገበሮ መደብ እዩ። መጀመርያ ንሕና እዚ ስርዓት ዝእለየሉ መንገዲ ንገብር፣ ግን ቅድሚኡ ክንገብሮ ዘሎ ኣሎ። እዞም ህዝቢ እዚኦም ምሳና ስቅያቶም ስቃይና፣ በደሎም በደልና ጌርና ወሲድና ኣብቲ ናይ ቀዳማይ ታርጌት ክንገብሮ ዘለና መን እዩ? እዚ ስርዓት ንኩልና በቲንና፣ ቀደሙ እውን ቆፅሊ ደውደቕናሉ ስለ ዝኾነ ዋላ እሱ ይግበሮ እቲ ምሕንፃፅ ደይ ምሕንፃፅ ንሕና ከም ህዝቢ ሓቢርና ነልግሶ ነዚ ስርዓት። ንዓኣቶም ግን ዘእምኖም ባይታ ክትፈጥረሎም ኣለካ። ከማኻ ውፅዓት ምዃኖም ክተርእዮም ኣለካ። ብድሕሪኡ ኢኻ እቲ ናይ ዶብ ምሕንፃፅ እታ ሃገር ኣብቲ እስኻ ትደልዮ ምሕደራ ምስ በፃሕኻ እቲ ህዝቢ ንህዝቢ እንዲ ክገብር ምርጫ ድዩ ክወሃቦ? ሕጂ ግዜ ተኣሽሙ ከይነብር ናትካ ሓሳብ። ኣብቲ ናትኪ ይሰማማዕ ፌበን። እሱ ይኮነ ኣነ ሕጂ ንዓይ ዘዛርበን ዘሎ ማለት እዩ። እዚ ፅኑዕ እዩ እዚ ትብልዮ ዘለኺ። እዞም ሰባት እዚኦም ተወፂዖም ኣለዉ፣ ግን ኩላትና ዘፅንትና መንግስቲ ኣሎ። መጀመርያ ምስ ኣለናሉ ከምዚ ዝብለኪ ዘለኹ ንዓቶም ካብቲ ዘለውዎ ቦታ ዝበልፅ ኢና ክንረኽበሎም ወይ ምስቲ መንግስቲ ትግራይ ተሓባቢርና ዲና ክንዛረበሎም፣ ኣብ ዓዶም ክዝውሩ ክንገብር፣ እሱ it's another issue። መንግስቲ ንዓና ዝመስለና ምስ ገበርና ማለት እዩ። ሕጂ ግን ቅድሚ ናብኡ ምብፃሕና ቅድመ ኩነት እንዳምፃና ሲ መጀመርያ ኣብታ ብኣሞይ ዝገበርክያ ኣኼባ እንድሕር ርኢኽዮ ማለት እዩ፣ እዞም እቶም ናይ ሎም መዓልቲ ይኮንኩን ናይታ ዝሓለፈት ዝገበሩ መብዛሕቶም እንታይ ይብሉ ነይሮም? ኣብ እስራኤል ምስቶም ትግራዎት ተራኺብና፣ እታቶም ከም ዘይደልይዎ፣ ትግራይ ማለት ግን ተን ኣብቲ ከባቢ ጎረባብቶም ዘለዉ ዓድታት ጥራይ ኣይኮኑ፣ ኣብ ውሽጢ ዓዲ ብከባቢ ዓድዋ ብከባቢ ዓዲ ሽረ ዘለዉ እዮም ቀንዲ ናይቲ ፖለቲካ ናይ ትግራይ እውን ቀየስትን እሳቶም እዮም ከዓ እቲ ኩሉ ሽግር ፈጠርቲ ማለት እዩ። ኣብኡ ክኸልፈካ፣ ኣብኡ ክኸልፈካ። እንታይ ነይሩ? መጀመርያ ምስ ኤርትራዊ ተስፋ ጋብር፣ ኣነ ክኸልፈካ እየ፣ ክኸልፈካ እየ፣ ሓንሳብ ክኸልፈካ እየ። ንምንታይ መሲልካ እሳቶም ናብኡ በፂሖም? ከም ኤርትራውያን ኣብ ደለይቲ ፍትሒ ተስፋ ስኢኖም፣ ዝሰምዖም ስኢኖም፣ ተበዲልና ክብሉ ከለዉ ሸለል ኢልናዮም። ዋላ ብሸነኽ ደገፍቲ ሸለል ተባሂሎም፣ ብሃገር ሸለል ተባሂሎም፣ ብስደት ሸለል ተባሂሎም፣ ኣማራፂ የብሎም። እንታይ እዮም ክገብሩ ኣለዎም? ካብ መቕርብ ሕጂ ካብ ኣብቲ ዶብ ደሎሲ ካብ ንዓዲ ሰጉዶ ንትግራይ ይቐርቦም ንዓኣቶም ክዛተዩን ክዛረቡን ዝኽእሉ ምስኦም እዮም። ክምርዐውን ክወልዱን ዝኽእሉ ንዓዲ ሰጉዶ መፂኦም ኣይኮኑን፣ ናብቲ ከባቢ እዮም። ግን ኣብዚ ኩነታት እንታይ እዮም መሪፆም ንሳቶም? ንሕና ምስኣቶም ፍቕሪ እዩ ዘድልየና፣ ባእስን ኩናትን ኣየድልየናን እዩ። ምክንያቱ ክንደሚ ኣይንደልን ኢና። ንሕና ከም ህዝቢ ዋላ ፅባሕ ንጎ ንሕና ኤርትራውያን ኢና። እቲ መሬት መሬትና እዩ፣ እቲ ሃገር ከዓ ሃገርና እዩ። ነቲ ሰላም ንዝመፅእ መንገዲ ምፍጣር ማለት ንዓይ ገበን ኣይኮነን። ግድን እዮም ከዓ ከምኣ ክገብሩ። ፈቲና ፀሊእና እውን እታ መንገዲ እሳ ክትከይድ ንዓ እዮም ከዓ ከይዶም ኣሳቶም። ዋላ እሳቶም ብሸነኽ ትግራይ እውን መሬቶም ዝኣተዎ ኣሎ፣ ናብ ኤርትራ ዝኣተዎ ኣሎ። ሓራይ፣ ሓራይ። ዕድል ሃብኒ እሞ። ሕጂ እዚኣሲ እንታይ ኣላ መሲልካ ተስፋ ገብር ሓወይ፣ ንፖለቲካ ሃልኪ ወይ ከዓ ናይ ህግደፍ ኣይዲዮሎጂ ኢና ንደግም ዘለና። ሓደ ብህዝቢ ዝመፀና ኩናት የለን። ንድሕሪት ክምለስ ከለና ኣነ ክደግም ዘሎ ከለኹ ሓንሳብ ወደኒ ንእሽተይ ክዛረብ። ሓደ እዞም ህዝቢ እዚኦም ወይ ከዓ ቦዶብ ዝነብር ህዝቢ ኩናት ኣይመፀናን ኤርትራውያን። ብሰንኪ እዚ ከምዚ ዓይነት እዚ ኩናት ተዝመፀና እሞ ናይ ግድን ድሕሪ ሕጂ ናብ ኩናት ኣይንኣቱን ክትብል ትኽእል ኢኻ። ብዚ ኣብ ዶብ ዝነብር ህዝቢ ኩናት ምስ ወያነ ኣይመፀናን። እታ ዝመፀትና ኩናት ወያነ የመሓድርዋ ነይሮም ባድመ። ኣነ ንባዕለይ ዝፈልጦ ዓዲ ስለ ዝኾነ ወያነ የመሓድርዋ ነይሮም ባድመ። ሓደ ልኡኻት ሰዲዱ ድማ ኩናት ወሊዑልና ኢሳያስ። ኢሳያስ ነዚ ሕጂ ዘሎ ጉዳይ ንክገብር ኤርትራውያን ኣብዚ ከምዚ ዘለናዮ ዓዘቕቲ ንኸእቱ ዝገበሮ ሜላ ደኣ እምበር ጉዳይ ዶብ ኣየባኣሰናን ምስ ኢትዮጵያ ኢና ንብል ዘለና። እቶም ኣብ ዶብ ዝነብሩ ዘለዉ ጉዳይ ዶብ ዘባእሶም ነገር የለን። ሓደ ካልኣይ ነገር ከዓ ሓደ ዘድሊ ቦታ ክወሃቦም ኣለዎ ክንብል ከለና ኣብዚኣ ሕጂ ሕዘኒ። ነዞም ሰባት እዚኦም ምስ ተሓንፀፀስ ሓደ ኣድላይ ዝኾነ ቦታ ይወሃቡ። ኣብኡ ዝገድፍዎ ነገር ባፍለጦ ንስኻ እኮ ዓዲ ኣለካ፣ ጥሽ ኣለካ፣ ርስቲ ኣለካ እኮ፣ መቃብር ዓቦ ሓጎታትካ ናይ 14 ወለዶ ኣብኡ ኣለካ፣ ታሪክ ኣለካ ኣብኡ። ፀርፊ ምዃኑ ከይፈልጥ ዘሎ፣ ፀርፊ ምዃኑ ይፈልጦ ዘሎ ኣብ ካሊእ ክርሞ ማለት። ሓንሳብ ሕጂ ኣወደ መን ኢኻ ሕጂ እዚ ጉዳይ እዚ ገዲፎም ክኸዱ ከለዉ ንነብሶም ንህይወቶም ገዲፎም ክኸዱ ከለዉ እዚ ግፋ እዩ። እዚ ግፋ ኢኻ ክትወስዶ ዘለካ፣ ከም ግፋ ኢና ክንሪኦ ዘለና። ምስ ዝኾነ ነገር ዘመሳስል ከዓ የለን። ብህዝባዊ ናዕቢ ተላዒሉ ኣብ ዶብ ኩናት ተገይሩስ ኤርትራ ከቲቱ ኢትዮጵያ ከቲቱ ኩናት ተዝግበር ነይሩ ድሕሪ ሕጂ ናብ ኩናት ኣይንኣቱ ምተባሃለ ነይሩ። ምስ ኤርትራ ኣብ ዶብ ንነብር ዘለና ህዝብታት ምስ ኢትዮጵያ ባእሲ ወይ ምስ ተጋሩ ባእሲ ይብልና እንዳበለካ ከሎሲ ብዛዕባ ንሱ ሕጂ እውን እኮ እቲ ፖለቲካ ሃልክ ንብሎ ዘለና ኢሳያስ ዝኣጎዶ ሓዊ ኢና ንደግም ዘለና ማለት እዩ። ስለዚ እቲ ጉዳይ ዶብ ይተሓንፀፅ። ክሕንፀፅ ከሎ ግን ብቲ ንቡር ዝነበረ መግዛእታዊ ውዕል ናይ ቅድም ዝነበረ ማለት እዩ። ኣብ ዶብ ዘሎ ህዝቢ እውን ስለ ዝፈልጦ፣ ተጋሩ እውን ናቶም ዘይናቶም ስለ ዝፈልጡ፣ እቶም ኣብ ዶብ ዘለዉ፣ እቶም ኤርትራውያን እውን ናይ ባዕሎም መሬቶም ዘይመሬቶም ስለ ዝፈልጡ ዘለዉ ብመግዛእታዊ ውዕል ሸኻል ክግበረሉ ኣለዎ እዩ ዝበሃል ዘሎ እምበር እቶም ህዝቢ ክፈናቀሉ ይብሎምን ብናይ ኢሳያስ ውዕሊ ክንከይድ የብልናን እዩ ዝበሃል ዘሎ። ሕጂ ብናይ ኢሳያስ ውዕሊ ገዲፍና ንሕና መግዛእታዊ ውዕል ኣለና፣ መሬትና ንፈልጥና ይብሉካ ኣለዉ። ብኦም ዝመፀና ኩናት እውን የለን። ብዶብ ዝነብር ዘሎ ህዝቢ ኣይመፀናን ኩናት። ስለዚ ንሕና ዳግማይ ንሱ ዝዛረቦ ዘሎ ካብ ምድጋም መጀመርታ ግዜ እቲ ኩናት ጠንቁ እንታይ እዩ ኢልና ክንምርምር ኣለና እምበር እታ ትብላ ዘለኻ ብዶብ ዝነብሩ ዘለዉ ሕብረተሰብ ተባኢሶም እንተትኸውን ጎንፂ መፅዩ። ናይ ካልኦት ዕድል ክንህብ ምእንቲ እታ ሓሳብ ዳርጋ ተረዳዲና ኢና ዘለና። ምናልባት ኣብ ኣገላልፃ ስለ ንፈላለ ዘለና እንታይ እዩ ድብል ዘሎ። ሓራይ ንወዲ ሽመይ ከእትዎ እየ ጓሊኖ ንዓኹ። ፌቢ ሓንሳብ ሃብን፣ ሓንሳብ ክውድእ ክወርድ እየ። ፌቢ ሃብ ሓንሳብ ማሃብን። ሓራይ ኣባ ድሓር እንታይ ክብለኩም ደሊ ኣነ ዋላ ከም ኣሕዋት ሕጂ ዋላ ከምቲ ንዓይ ከይተረድእ ሓራይ ክህበካ። ሕፅረ ቢለ ተረድየ ኣሎ። ኦኬ። ሓራይ እወ ክህበካ እየ ድሓን። ሕጂ ንተስፋ ጋብር እውን እንታይ ደሎ ንሕና ሲ ፅባሕ ንጎ ፀገም ከይመፀና ምእንቲ ዶብ ክንሕንፅፀሉ ክንክእል ኣለና፣ ግን ነቲ ህዝቢ ዘማእኸል ክኸውን ኣለዎ እዩ ዝብል ዘሎ። ከማይ ተስፋ ጋብር ሓወይ ተጋግየ ምእንቲ ፅባሕ ንግሆ ፀገማት ንኸይመፃና ኢልካ ኢኻ ተኣልያ ዘለኻ። ሕጂ ኣብ ሓደ ኢና ዘለና፣ ኣይተፈላለናን። ኣብ ኣዘራርባና ምናልባት ካብ ፍርሒ ድመፀ ምስቲ ዝሓለፈ ኣረኣኢኻ ክትከይድ ትኽእል ኢኻ። ሎሚ ግን ብፍርሒ ዘይኮንና ክንከደልና ብርድኢት፣ ብርድኢት እንድሕር ከይድና ክንዕወት ኢና። ኣጆኻ ክንቅፅል ኢና። ሕጂ ንካልኦት ዕድል ክህቦም እታ ግዜ ክስታይ ከይነብላ ምእንቲ። ኣነ ዝብል ዘለኹ ሓንሳብ መፊ ብሓበይ ሃብኒ። ርእይቶና እንታይ እዩ? ሓራይ ቀፅል ኣባዲ። ኣነ ብል ኣለኹ እኮ ንሱ ሲ ሓደ እቲ ካሊእ ቦታ ንሃቦም ዝብል ኣደኖ ከመይ ተረዲእዎ? ኣብ ዓዲ ሰጉዶ ሲ ዝያዳ መሬት እንድሕር ኣለዎ ኮይኑ ኣይፈልጥን እየ እምበር ኣብ ኤርትራ ወላ ሓንቲ ዋና ዘይብሉ መሬት የለን። ማለት ትርፊ ዝበሃል መሬት የለን። ሰብ እንዳወለደ እዩ ዝኸይድ፣ ንደቁን ንደቂ ደቁን እዩ ዝዕድል። ሓቀይ? ዓዲ ከም ዓዲ 26,000 ህዝቢ ሲ ኣበይ መሬት ክወለድ? 26,000 ህዝቢ። ስለዚ መሬት ኣለዎ፣ ናይ ኣቦሓጎታቱ ርስቲ ኣለዎ፣ ተረዳዲኻ ኣብቲ መሬት ክነብር። ንሕና ንበለና ክሕንፀፅ ኣለዎ፣ ፍሉጥ እዩ። ንሕና ሓንፃፅና ንፈልጥ ኢና፣ ሸኻልና ክነቕምጥ ኢና ባዕልና ኢና። ባዕልና እሞ ሃቡና ዕድል፣ እቶም ኣብ ቅድሜና ዘለዉ ተጋሩ ኮሚሽን የቑሙ፣ ንሕና እውን ኮሚሽን ነቑም። ድሓር ኣቦሓጎታትና ኣለዉ፣ ሸኻሉ ይሽኸሉ፣ ፍሪታ ደቂስና ንሓድር። እንታይ ካሊእ ሰብ መፂኡ ክሸኽለልና ንሕና ካብ ርሑቕ? ድሓር ንሕና ንውድብ ሕቡራት ሃገራት ኣስኢልና ንሰዶም። እቲ ዝሓንፀፅናዮ ኣስኢልና ንሰዶም። ትርድእ ኣለኺ? ሓንሳብ። እወ ኣባዲ ሓወይ። ንሕና ባዕልና ክንውድኦ ኢና፣ እቶም ህዝቢ ባዕሎም ሓንፂም ክውድኡ እዮም፣ ኣስኢልና ክንቦም ኢና። ነቲ ዘስኣሎ ናብ መንግስቲ ክልቲኤን ከይዱ ብኮሚሽን ይፍረም፣ ይፀድቕ። ወዲኣ። ተሰማማዕናሉ ይፀድቕ። እምበር ኣብ ጀርመን ኮይኑ፣ ኣብ ዘሄግ ኮይኑ ንዓይ ክፈርደኒ ኣይክእልን እዩ። ኦኬ፣ ኣባዲ ሓወይ፣ እንታይ ክንገብር ኢና መሲሉ? ስለዚ ኣነ እንታይ ይብል ኣለኹ፣ ሓቢርና ክንቃለስ ኢና፣ ከም ቅድመ ኩነት እውን ኣይነቕምጦ ኢና። ወፅዓ ኣለና፣ ሓበራዊ ወፅዓ፣ ብኩሉ ናይ ኤርትራ ወፅዓ፣ ንሕና ኸ ዝያዳ ወፅዓ ኣለና፣ ሓቢርና ንክንፈትሕ፣ ብሞራል ከመይ ትሕግዙ፣ ብኩሉ ከመይ ይሕገዝ፣ ሓቢርና ከመይ ጌርና ንፈትሕ ስለ ዝበልና ኢና ጉዳይና ኣቕሪብናዮ ዘለና እምበር፣ ከም ቅድመ ኩነት እውን ኣይቐረብናዮ። ሶዛት 20 ዓመት ኣብ ከብድና ጼርናዮ። ከምዚ ኣቕሪብናዮ። ሕጂ መፂኡ ቦታ ክበካ ነይርዎ። ቦታ ከም ዘይበናስ ምስ መንግስቲ ተባኢስና እኮ ኢና ተዋዲቕና ኢና። ኣይነበረን ማለት እዩ። ኣይነበረን፣ ዋጋ ከፊልናሉ ኢና እኮ እቲ ክስታይ። ስለዚ ሕጂ ንሕና ፀገም የብልናን፣ ቅድመ ኩነት እውን ኣይገበርናን፣ ዶብ ኣይጠረር እውን ኣይበልናን። ግን ክጥረር ከሎ ፈሊጥና መን ኣበይ፣ መን ይጥርሮ፣ ብመን ይኸይድ፣ እንታይ ይግበር ኢና ንብል ዘለና። እቲ ህዝቢ ዘማእኸለ ንክልቲኡ ህዝቢ ኣብ ግምት ኣእትዩ ክፍታሕ ዝኽእል ማለት እዩ። ዕንወት ዘየምፅእ፣ ሰላም ዘምፅእ፣ ንሓዋሩ ንቆስነሉ ጉዳይ ክኸውን ዘሎ። ንዓይ ካሊእ ቦታ ሂቡኒ፣ ሓደ ኢለ ወለደይ ክጅምር፣ ፅባሕ ንጎ መፅኡ ካብ ዓጋመ ዝመፀኻ ንስኻ እኮ ስደተኛ ኢኻ ክብለኒ፣ ንደቀይ ከምኡ ከገፍዖም፣ እንኳን ርስቲ ሒዝካስ ርስቲ ከይሓዝካ ከማን ንገዳ እዩ። ካብ ዓደይ ክመፅእ ከለኹ በስመራ ዓጋመ እዮም ዝብሉኒ፣ ዶብ ስለ ዝኾንኩ ዓደይ ንፋለጥ ኢና። እንኳን መሬት ዘይብለይ ኣብ ካሊእ መሬት ክብለኒ። ዘይንፋለጥ ኮይና ሕጂ ኣፍኑ እንተፀበቐ ትርጉም የብሉ። ብፃዕዳ ንዘራረብ፣ ዋጋ ንኽፈል። እወ ኣባዲ ሓወይ። ፅንሒ ነግረኪ፣ ፅንሒ። ኣጆኻ። ስድሪ መሬት። እንታይ መሲልካ? ፅንሒ ሓሳብ። ኖ፣ ኖ፣ ኣይኮነን። ኣነ ኣይፈልጦ እኮ እዚ ኣጀንዳ ሻዕብያ፣ ኣጀንዳ ሻዕብያ ተቃዋሚ መሲልካ ምምፃእ ምስሳይ፣ እዚ ኣሸልሽና እዩ። እቲ ሻዕብያ ከዓ ባዕልና ኢና ሒዝና መፂና ካብ ሳሕል። ፀገም የብሉ። ስለዚ ኣነ እንታይ ይብል ኣለኹ፣ ንሕና ዋጋ ከፊልና ኢና፣ መሬትና ንፈልጥ ኢና፣ ባዕልና ክንፈትሖ ንኽእል። ዕድል ይወሃበና ኣብ ዓድና ክንነብር፣ ከመይ ጌርና ነደቅሶም ምስ ወገናትና ኣብ ጎረቤትና ዘለዉ ከዓ ንዓና ይምልከት። ክሕግዙና ትኽእሉ ሕጂ ርድኢት ጥራሕ እዩ። ስለዚ ቦታና ንፈልጦ ኢና፣ ሸኻል ክነቐምጥ ኢና ባዕልና ኢና ንብል። ሸኻል ኣቐሚጥና ተራዳዲና ንሕና ዘፀደቕናዮ ክፀድቕ ይኽእል እምበር ቅድሚ ኩነት ኣየቐመጥናን፣ ኣይጠረር ኣይበልናን። ኣበድ ሓወይ፣ እንታይ መሲልካ? ከምዚ ዓይነት ክመፅእ ምዃኑ ንፈልጥ ኣለና፣ ግን ዘይተረድኦ ከዓ ክነረድኦ ከዓ ሓላፍነት ነብሲ ወከፍና እዩ። እሳ እያ እታ መንገዲ። እታ ዘላና ቁስልና ሃሪምና ከመይ ጌርና ተወሓሒጥናን ተረዳዲእናን ፀገምና ንፈትሕ እያ። ዘይምርድዳእና ሃሲና ፀኒሑ፣ ፀገማት ዘይምፍላጥና ሃሲና ፀኒሑ፣ ፀገማት ፈሊጥና ግን ከምቲ ዓንተ ወዲ ሽሜ ዝበልዐ ሕጂ እውን ወዲ ሽሜ ኣሎ ክትሰምዖ ትኽእል ኢኻ። ወዲ ሽሜ ንዓኻ ኣብዛ ናይ ተስፋ ጋብር ክዛረባ ፀኒሐ መስለኒ መመላእታ ወይ ገለ። ፅቡቅ፣ ፅቡቅ ወፈቦ ሓብተይ። ወሕጂ ኣብዚ መጀመርያ ነገር ክርዳኣና ዘለዎ፣ ዶብ ናይ ክልተ ሃገራት ብእግዚኣብሔር ዝተፈጠረ ዘይቅየር ነገር ወይ ድማ ከምኡ ኢሉ ዝነብር ጉዳይ ኣይኮነን።